لخ كوينا مايكروفون متا 5G دا انا بكيدا دا عنتو ب 5G ادلا تنيل كان نسيت جصبا الله ثانك يو على نرسل السجي قد وريدا قينا انت في الانترنت كان فول كونكشن ثانك يو ويت زغنا صبغ انت لغو صبغ الله قولني صبغ الله سمع الله ناي بفلا انا زقدسلهم تو ما فيسبوك زلو هاغراويان كما يسمعنا له صبغ سمع انت له ريم سلازلخو حدا تيلم نصبغ اوكي ناي كما يسمعنا له همو هذا صبغ كمزي مسايد الله لك باكا صبغ سلازلخا ويت أما دكتور غنينا ويلكم بقولنا نوتابا أنت بيسمع عنا كيكون وقاعد حنمسافة أما دكتور أبزع جهة على أنا حكم تنك فيها حل في الجدلي زعبا زي ناي سانكشن بداي تزاريكم حد تي ناي سانكشن بداي كو بوليتيكا وساني ناي بوليتيكا وساني إمبر إرترات جرنتي يراتو مالتها يكون تنحكي عندي ولا زخون عين سمعيت هالونا زخون صليت هالونا زخون صبيبات حساسبا هالونا حق نفلطينا نحن كان إرتران مالته منجست إرترا سأل شباب ولا حد عين الزمدنا خل زي يقول له قلنا من تاي تدليتي سانكشن تغيرو ردي بزعت تنتنو نبركم تلوجيكي تحكي شي تي تنتلاهم جيغالو مالته يكون ግን ካብጉይ ሞዓል ክሳድ መሓዝ ዝበሃል ነገር ትርጉማት ክትወርድ ሳንክሽን ኣብትናቶም ጉዳይ ተኣትሉኻ ማለት እዩ ከምታ አንተ ወይሮም ለዝበላ ሓጻርያ ዘይተወደዕ የገዛሎም ቶም ምዕራባዊ ለሳንክሽን ዘይልዓሉሉ ምክንያት እምበር ካብ ኣነ ካብ ዝገርመኩም ካብ ሻዕብያ ንላዕሊ ወይ ካብ ህዝባዊ ግንባር ንላዕሊ ባዕላቶም ህዝባዊ ግንባር ምስ አልሸባብ ርክብ ከም ዘይብሉ ይፈልጥዮም ህዝባዊ ግንባር ብመትከል ጸረ ግብረ ሽበራ متكلم مرقصن كم زلو بتخان نوح غزي كم ودب كم منغستي قالو سو صنح مخانو فلطويم زمدناو معو زطراتر ነገር ይብሉ ስለምታይና نحن نتي سانكشن زي سغمات እንደሃብና ናብካል ሆኖ ወስደን ፖለቲካው ሞቲቬሽን ይዛሲት سانكشن دا معاسي ዝውዳ ተልኩም ዕምሮ ወያነ ኸውዳ ኣለዎ ዕምሮ ወያነ እንደሕርተወዲዩ እቲ ከባቢ ኢሚዲየትሊ ናብ ንወርክ መለሲ سيتي تتعايز له تقداي نسي حجي كم طول ستقلو كم حدا انسترومنت مالسي لمنغستي اترا نخنبرك هو لمنغستي اترا نخنبرك هو اور منغستي اترا اب ايثيوبيا زلو بوليتيكاو مرغص كم تساتهم زدليو نخخون ምናልባት ስርዓት ወያነ ዓቢ ቅድመ ዓቢ ቁርጥ ናይ ተስፋ ጭላንጭል ስለዝነበሮ مسؤ ብዙሕ ነገር ሰርሑ ነይሮም ኾኑቶም ምዕራባውያን ግን ኣብዚ ዋንዚቲ ፖለቲካዊ ናህር በጽሕዎ ዘሎ ዋዒ ኣብ ኢትዮጵያ ንወያነ ከምብሮ ይክእልኒ በቃ ተዓሌታው ግጭት ኣብ ዘይተርፈሉ ደረጃ እንድሕር ዝበጽሕ ኮይኑዚ ወያነ ሬዚስት ክገብር ኣይክእልን ሕጂ ንሕና ስለንጸሎ ይኮና ንወያነ እኮ ኦር ምስ ወያነ ዘለና በዚ ናይ ደብ ጉዳይ ወይ ጠሊሞምና ንብሎ ፐርሰናል ኣብ መንጎ ወያነን ኤርትራውያንን ዘሎ ጸገም ነዚ بتعم exaggerate كنقبر دلينا يكوننا نزارب مستي عالماو بوليتيكاو كونتات اتحيزنا مستي اهوراو قدايت رينا مستي نايزوباو قدايت رينا ينا نزارب امبر امونغو يانن زلو كونتات كابتي نا ايثيوبيا كونتات اوصينا ينا كنريو كنكلالنا سن دحد رينا خوينا كل ነገር ከተሐወሰና ማለት ነው ና ኤርትራን ናይ ኢትዮጵያ እንድባል ጸገም የለ ና ኤርትራን ናይ ወያነን ጸገም ስለዚህ ኤርትራስ ነቲ ወያነ ዝበሃል ኤሊት بدل بحد دلدل وي بينتو زليلاتو سنابتي سالسي اكل كيدا ايرترا تسرح لنا تخوننا تنسي بايرترا زلو معناته ايرترا نزويانا زبهار كنزي يلسي بدلدل حليفه انا اكل تسرح لنا جس لمتاي كوم تقبر على ايرترا سور زغاله قنع عونتاو زغونت انتناتات አለው ግን አብታናይ ሳንክሽን ትብሎ አይደለሁም ክንድድላዮም ሰራቀ ፍልስፍና ይምጹ ክንድድላዮም ናይ ሕግ ትርጉም ይሃብዎ باي ذا واي نحق ترجم زوهابو قداي يكون مخنياتون نحق ترجم تهبلو حق مزتحاسي مالت التحاسا نايت حقي كتفاخسو كتكابدو تقيلات موضعات مالتي دي ترجم نكتبلو ندحر كوين كان حدا تفصم ነገር ስለተፈጸየ ነው ትርጉማት ትበሉ ለአምነት ሓደ ሰብ ቀቲሉ ካትከሰኸልኻ
وقت يليلو تسب كأمن كله مسكرة اللي كاني already تقتالس قتيليلو ندحر آمينو سلمتاي خا مسكر تطوع سلمتاي كتخالاخل تبلو سلمتاي كتي بوغن حقي ذخبر أكالكا مساهر أمتي خرت تعزدلي تي مقتال تفلسيميو قتالون آمينيو سلازي نابكالي بروسس زخيدا يليني تبيت فردي immediately ما طاعتهم نيرو قنا يقبر دي سلمتاي إيدي يقبر سلمتاي كتيلو نابزبل حقاو فلسفنا يا خاطر مص مالتي سلمتاي قتيلو نايقيم صلن يروم دي ወይ ሪዝነብል ዝኾነ ቃታት አለው ምናልባት መዋቲ ነዘቀታሊ ነው ቀትሎ ደፋፊዎ ኾን ይኽእል حريقو ኾን ይኽእል ኣብ ሕማቅ ማዓልቱ ዒሎ ብዙሕ ነገራት ኣብ ቤተሰቡ ኣብ በዓልት ቤቱ ኣብ ንብረቱ መጽይዎ ኾን ይኽእል ወይ ነፍሱ ክከላኸል ክብል ዝገበሮ ነይሩ ሕጂ ኣብቲ ናይ ሕጊ ጉዳይ መጽኢና ብዛዕባ ናይ ሕጊ ፍልስፍና ከነምጽእ ከለና ትገበን ተፈጺሙ ኣሎ ኣብ ካልእ ትንተናታት ኢኻ ትኸይድ ምክንያቱ ዋይ ተፈጺሙ ትብል بخومو تريو لكم ناي غداي مالتي سلازي ارترا ابز زي وعلو تجبر نمنتاي ناي حق تنتنات ادلي حجي نسمع عدلناكو الشباب ويتي كوميتي زبهار الصوماليا ارترا زنبر غداي ارترا ولا حمتي الشباب حاجس كم ذهبت مرتعي بالليل زرهبكو نجر يلن موت سانكشن كتلعلو تغليهم زعينوتي حسابكم كله خلى علكو ينيرو immediately واي جن زي اللي على له مغنيات ردي زي تودع يغزا سلازلو ما بتقرنا افريقيا جي بقدم ينتهي لنيران حيلكا موصا دبال فلسفنا الله ابزني علمنا ناي بوليتيكا حيلكا موصا مالت دومينيت تقبر الله مالتي بزعبا حقن سلا حقن زعبا خالوت بوليتيكاوي فلسفنا زعبا خالن كالن كتزارب ندحر كوينكا مجمرا ختحيل كتقل لك من يغانسخا كتصلو تخيل دي خاي كتصلو تخيل دي خابت خوابي تتصلو ندحر ديك وين كان نسخا اوريدي دورمانتي اخا مالتي سلازي امونغو اكتيفن دورمانتن زولو في اللي كنريو لنا مالتي فاذا سانكشن نعي انا حنت معلت بزعبا سانكشن زي تشاقيل اللي يفلتني كغبرو نحنا ابز غداي قرنا افريقيا زلو صقمات كمي غيرنا انا عمر خو نحصلو نخل نستم مشارختنا خوينا مالتي اب قوي دينا خنبر متفنان دينا خنبر او كنحصلو لنا ازي كابتي ارترا تطلبو كلن تناوي وشتاو هاغراو غداي نلعلي تي ابزوباو غداينا زلو صقمي تزعبه مالتي سو نزي حدا فتح كركبو خلالو ازي فتح ندحر ترخيبو ازي العالم محبرسب نريو زلنا سي ارترا زغونن ديكونن كم مسارح تقملو زلو مناوراتات بحق مركز غيركا سانكشدو غله نبلو ازيوم ايمنتي مغنياتو زودو غداي هجي ترغم سي نوملوس ابغم بشوعتا 40 دو دمحد بحال ارترا حقي زيايب انت داني بسلالفا خوينو انت دا بسلالفا خوينو سي قدمي منغستي ارترا منغستي اثيوبيا يمتقاوم تحايلتاتنا ارترا كحجز جميرو وتادراو بيزي بوم عتقي بوم باجسل لهم كابي مصت باجت كاب علوم تم نزي سانكشن ارترا غورو زلو فلطو بعلماني ما اثيوبيا عريدوم دلو فلطو منالبات نعامو يفلال خون تم دويات سلازخونو حتى نجر ايغبرون بليعم شقاط رايم زغدو زي نبره تاريخ صحفو زي نبره تاريخ ايترسنم قدف زي نبره تاريخ كغبر دليو اورودم دبجها لك منيخا ثم ادمين سنتلا خومو زخلفن خوينو صبا ايكون صغا حجس دويلو يدو يطابيلو معناته دحرجنه غحف كل غزي اب حاله صبق دخون حبرتسب سلاماو حبرتسب كم ده عينت كافنچم نلعل حسبو زي كلو ناي مننت قلولاو زلوون صغبات immediately نيوبلو مالا خموغن كمان ايترايو سلازا انا تصقم اب قرن افريقيا زلو صقم بغداي اثيوبيا انت دارينا اثيوبيا حيزاتو دمصت مزز بوزح زي ناي بادمه غداي منالبات كمزناتي نيشتي مايم زلو سب امرو مالته ابتي ناي بادمه استحصر غداي غيرنا سلنري او انا نغاغب تنتنا مالته تردون اندحلالهم ابزو بزحات انالايز كتغبرو تقولوا سبات اللهم تمالاليسكم نت غداي ابتي ناي بادمه غداي ترايو بادمه ريزني مغنياتو حاجه ነገር كغبر اندحر كوينكاس مغنيات كتقمط كتكلالك مالته بادمه حمتي مسكينيت ذا بادمه
كند نيويورك كند لندن غيرهم ابز عالم لومي ابز عالم غير وطبا تقريبا مش كل الناس لازم غير اوكي ስለዚህ እዛ ባድመ ሲ ሓደ ግዜ ተደንግጸካ ምስኪነቲ ማለሲ ኣብዘይ ታሹማ ነእትዋ ኮይና ናይ ባድመ ጉዳይ ኣይኮነን እቶም ምዕራባውያን ነቶም ለኣኽቶም ከደምቲ ኣብ ደረጃ ዝብጽሕና ደሎ ተኸባብ ማለት ባድ ጀስት ሪዝን ያ ባድመ ስለተመረጸት ይቆም ተገይሩ ምክንያት ካኔርዎም ባድመ ዝመረጹሉ ምክንያት ኣብቲ ሂስትሪ ናይ ባድመ ብዙሕ ጸገማ ስለዝነበሮ ተቀደም ዋላ ግዜ ሰውራ ማለት ስለዚህ አጣማምታና بقنع خنري خنكل لنا ترى يا بعد ما سراويتو تدسحب تدسحب اي سحبون يا مويانه فتينا طلعنا سراويتهم اي سحبون يا مويانه زي سحبوا له مخنيات اللهم مسارح ترى انزدلي مخنيات مالتي جوخ تحز لك حجي ات ذا سيم تايم منغستي ارترا زداخم له ساعات ويانا نزي جوخ يزوم زلو بزي قال خوينات بزي قال قال وتادراو مقدر منغستي ارترا اجديت كاب طربيزاتهم تو وي كاب تحيزو زلو متكلكا كم زلا سالس غوروي اذن نوح غيزي يسرحلو صنعيو سرحلهم دي اي سرحلون ابزرزر كنرينا بزح غيزي سلازلنا على قال غيزي معناته اي سرحلهم ديفينيتلي اي سرحلهم ግን ባድመ አይገድፈዋንም ህጁ ባድመ አይገድፈዋንም ዋላ ድጸበበ ኢትዮጵያ ባድመ አይገድፈዋንም ታይቲ ምክንያትና አቅም ስለዘሃለዎም ባድመ ኢምፖርታንት ቦታ ስለዝኾነ ባድመ انتهابونا عناس حزب إثيوبيا حتى حزبوا عامت كيلعال بزح نجار تسمعها الشيء كون أنت حكي بعد ما نصه مريتنا إثيوبيا أنا إرترا مخانو فلوتي أو ذكرت عن نجار يلا إيفن توم راحتنا ويانا فلتوين ولازم حبر سب عالم فلتي قال بزح كيكوننا إذا نايباد ما قداي بيت فرد توديو نتوم لزباد نايباد ما قداي نخايف تسم እንቢን ዝበለ አካል ክንቀጽዒና ኢሎም ዋሕሽ ዝኾኑ ሓይልታት ናይ ዓለም ማለት እዩ ኣብቲ ዋንቲ ማድሊን ኦልብራይት ዝነበረቱ ልእዋን ዞም ናይ ኣሜሪካ ልኡኻት ናይ ኣውሮጳ ሕብረት ናይ ኣፍሪካ ሓድነት ከምኡውን ካልኦት ዓለምና ጸለውቲ ዝኾኑ በዓል ኮፊ ኣናን ዘለዎ ኣብኡ ተወደአ ጉዳይ እዩ ናይ ባድመ ጉዳይ ዋይ ነዞም ሕጂ እንታይ ዝኮስ ኢሉዥን ደምጽ ነገር ኣይኮነን ሲፈሪዱ ነው መሬቶም ሃብዎም ካልእ ፖለቲካዊ መልእክታትን ሳዕቤናትን ብድሕሪት እንተዘይብሉ ማለት እዩ ስለዚህ እዚኣ ኣብ ዕጹ ፋይል ተቀሚጣ ባድመ ካልኦትም ዝስርሑ ዘለው ብኽልቲ ጨናፍር ዝግበር ዘሎ ካልእ ማለት እዩ እሱን ራእዮ እሱን መፍትሕን ተምጽኢት ራእይ ናይ ባድመ ጉዳይ ዋላ ናይ ሳንክሽን ጉዳይ ዝውዳ እጅ ብዙሕ ግዜ ኤርትራውያን ድምጾም ምስማዕ ጽቡቕ እዩ ሰላማዊ ሰልፊ ገይሮም ኣቦን መንግስቶም ከም ዓይነት ከም ዘይኮነ ኣብ ሰብኣዊ መሰል ናይ ደቂ ሰባት ከም ዓይነት ዝኽሰስ መንግስቲ ከም ዘይኮነ ካለ ኣብዝናይ ግብረ ሽበራን ከም ዓይነት ዝምድና ከም ዘይብሉት መንግስቲ ህዝቢ ምድማጡ ትጽቡቕ ነገር እዩ ግን ብኡድ ፍታሐውን ኣይኮነን ህዝቢ ኤርትራ ብልክዕ ነጊርዎም ነዞም ማሕበረሰብ ዓለም ንብሎም ነቶም ነዚ ሳንክሽን ኣብ ርእሲ ኤርትራ ንክግበር ዝፈረዱ ኣካላት ብግቡእ ነጊርዎም ህዝቢ ኤርትራ ብሓደ ድምፂ ዝፈልጥዎ እንታይ ደኣ ኮይኖም እንተይልና መልእኽቲ ስለዘሎ እዚ ጉዳይ እዚ ከይተወደአ ሳንክሽን ጉዳይ የላዓኒ ስለዚ ሓደ ካፕቲን መንግስቲ ኤርትራ ንምንብርካህ ከም መሳርሒ ተጠቀምሉ ሳንክሽን ባድም ወያነ ነይሩ ከም መሳርሒ ተጠቀምሉ እዚ ተንቀሳቃሲ ሓይሊ እዚ ወፈራብ ዝበሉሉ ግዜ ወፊሩ ዶባት ተሒሱ መሬት እንዳማቱ ዝህግር ተኻኣሊ ድራዕ አቢሉ ኣብተዋና ከተማ ኣትዩ መንግስቲ ዝቀይር እዚ ዝንቀሳቀስ ናቶም ብሪሞት ዝኸይድ ሓይሊ ማለት እዩ እዝን ተደቂ ኢሉ ኻኒ ካል ቱልስ ከኣ ከዳሉ ነይሮም ኢንስትሩሜንትስ ቱልስ ማለት ካ ሳንክሽን ነው ብዙሕ ነገራት ናይ ኤርትራ ሃብቲ ገንዘብ ብሙሉት ምድስካ ኤርትራ ወጻኢ ተእትዎ ነገር ደው ምባል ኤርትራ ወታደራዊ ብረት ዋላ ትወረር ኣይትወረርሲ ኤርትራ ብረት ንኸይትዕድግ ሳንክሽን ገይሮምላ እንታይ ትጸገብ ኣይወረረትን ኢሎማ ጽቡቕ ንኣልሸባብ ሓገዘትን ኢሎማ ጽቡቕ بقوم أي تخصصنا يلوم أطبق وصلنا تاي برت معك أبو قبر لان تاي تسقب مغنياتو قبل أبزي واللو بوتا نعو كفر كتقبري لك حق موتا
እንታይ ዘርእየካ ዝሕጂ ትጉዳይ ምስ ስርዓት ወያነ ተተሓሓዘ ጉዳይ ምስ ስርዓት ወያነ እኳ ተደይኮነ ኣብዚ እዋን ዝኻ ዓይኑ ፍጢጡ ንሪኦ ዘለና ምስቲ ፖለቲካዊ ቅልውላው ናይ ኢትዮጵያ ኣብኡ ዝርአ ጉዳይ ሕጂ እውን ሕቅታታት ኣለዉ እዞም ሕቅታታት እዚኣቶም ከም መምክኔታ ነዞም ተቃወምቲ ሓይልታት ናይ ኢትዮጵያ ስለ ትሕግዞም ኤርትራ እሞኸ እወ ትሕግዞም ኤርትራ ሕዚ ዘይትሕግዘሉ ምክንያት የለን ንዲሞክራሲ ንፍትሒ ንሰላም ንመሰሉ ዝቃለስ ኣብ ዓለምና ዘለዎ ሓይልታት ዝኾነ ኣብዚ ዓለም ዘሎ ዓቕሚ ዘለዎ ንክሕግዝ ብማተርያል ብንዋት ብገንዘብ ብኩሉ ክሕግዝ ብሞራል ክሕግዝ ኣብ ጎኑ ደው ክብል ኣብ ዓለምና ዘሎ ሕጊ ፈቅድ እዞም ሓይልታት እዚኣቶም ግብረ ሽበራውያን ተባሂሎም ብሕጊ ዓለም ክሳብ ዘይተኾነኑ ግዜ ማለት እዩ እዞም ግንቦት ሸውዓተ ንብሎ ኣርበኞች ንብሎም ዋላ ካልኦት ኩሎም ንመሰሎም ኣብ ኢትዮጵያ ድቃሎስ ሓይልታት ግብረ ሽበራ ተባሂሎም ክሳብ ዘይተኾነኑ ዝኾነ ይኹን መንግስቲ ብዛዓለምና ክሕግዞም ይኽእል ከምኡውን ኢትዮጵያ መሰል ኣለዋ ንመሰል ዲሞክራሲ ንፍትሒ ቃለስ የድብል ኤርትራዊ እንተሎ ዓቕሚ እንተለዎ ክትሕግዞ መሰል ኣለዋ ኢትዮጵያ ትሕግዝ ከኣላ ትገብር ኣላ ሕጂ መን ኣድምዐ እዩ ትፍልልይ ማለት እዩ መን ኣድምዐ እዩ እምበር ክልቲአን ሕግዛ ክልቲአን ነቶም ዝኣምናሎም ሰልፍታት ናይቲ ጎረባብቲ ይሕግዛ ኣለዋ እዚ ኣብ መንጎ ክልተ ተፋነንቲ ሓይልታት ጥራይ ደይኮነ ኣብ መንጎ ክልተ ይዕሩኽ ሓይልታት ከማን ዝግበር እዩ ሓድሽ ነገር ኣይኮነን ማለት እዩ ድሕሪት ተመሊስና እዚ ናይ ደቡብ ሱዳን ሓይሊ ሕጂ መንግስቲ ኮይኑ ዘሎ ኣካል ኣብ ምብራቕ ሱዳን ተፈጠረ ሽግር ኤርትራ እንታይ ዓይነት ባይታ ነይሩዋ ንርኢ ኢና ዋላ ኢትዮጵያ ኣብ ናይ ደቡብ ሱዳን ዘለዎም ኣብ ኬንያ ዘለዎም ኣብ ሶማልያ ዘለዎም ጉዳይ ንርኢ ኢና ማለት እዩ ሕጂ ርሑቕ ከይከድና እዚ ከም መሳርሒ እንጥቀምሉ ሕጂ እታ ኮንክ እንታይ እያ ዝኣተዋ ኣነ መን ሓይሉ ወፅ ኣብዚ መድረክ ዝኽረአ ኣለዎ ማለት እዩ እቲ ሓይሉ ዝወፅ ኣካል ኣብ መጨረሻ ሓይል እዩ ዶሚኔት ክገብር ኣብቲ እሱ ዘቕረቦ ፕሪኮንዲሽን ከዓ ናይ ግድን ተንበርኪኽካ ኣብቲ ከባቢ ሓደ ለውጢ ከተምፅእ ኢኻ ማለት እዩ ሶ እዚ ማሕበረሰብ ዓለም ንኤርትራ ብሙሉእ ሓይላ ኣብ ልዕሊ ወያነ ንኸይትኸይድ ዝኾነ ማሕለኻ ጥራይ ዝገብር ዘሎ እምበር ኤርትራ ጥፋእተኛ ምዃና ኣሚኑ ኣይኮነን ኤርትራ ጥፋእተኛ ምዃና ኣሚኑ ኣይኮነን ግን ኤርትራ ኣብ ልዕሊ ኢትዮጵያ ሓደ ታሪኻዊ ፀገማት ኣለዉ ኣብ መንጎ ኢትዮጵያን ኤርትራን ንነዊሕ ዓመታት ዝኸደ ሱርድ ሰደደ ፅልኢ ኣሎ ኣብዚ ዓለምና እዚ ርኡይ ነገር እዩ ፍሉጥ ነገር እዩ ከቢና እውን ማለት እዩ ኤርትራ ትፃወቶ ግደ ኣነ ክሓስብ ከለኹ ከምዚ ሓደ ተራ ሰብ ኮይኑ ክሓስብ ከለኹ ሓደ ነገር ሓስቡ ኣለዉ ኢለ ድሓስብ ምክንያቱ ኤርትራውያን ኣብ ልዕሊ ኢትዮጵያ ንወስዶ ፖለቲካዊ መርገፅ ነዚ ማሕበረሰብ ዓለም እዚ ኣብ ጥርጥራ ከእትዎ ናይ ግድን እዩ ምክንያቱ ብኢትዮጵያ ናብ ልዕልና ተፈፀመ ዓብይ ተኣሽሙ ኣሎ እዚ ነዚ ሪኣክት ንኸይንገብር ሓደ ከም መሳርሒ ክጥቀምሉ ክእሉ ካልእ እቲ ናታቶም ናሽናል ኢንተረስት ኣብ ግምት ክንርኢ ኣለና ማለት እዩ እቲ ሃገራዊ ረብሖኦም ኣህጉራዊ ረብሖኦም ከባቢያዊ ረብሖኦም ኣብ ግምት ከዓ ክንሪኦ ክእል ኣለና ሕጂ ምዚ ኤርትራ ኤክሰርሳይዝ ትገብር ድያ ምስቲ ናታ ናሽናል ኢንተረስት ምስቲ ናታ ተኣምነሉ ፖሊስን መትከላትን ምዚ ናይ ወፃኢ ኣብ ኢትዮጵያ ዘለዎም ኣጠማምታን ኣተሓዛን ከመይ ጌራ ኤርትራ ከዓ ተተዓርቆ ከዓ ክርእዩ ይደልዮም ምክንያቱ ወላ ኤርትራ ሃገራዊ ረብሓ ኣሕሊፋ ኣይትብልያ ካልኦት ዓለማት እውን ሃገራዊ እቲ ናታቶም ናሽናል ኢንተረስቶም ናታቶም ካብ ናሽናል ኢንተረስት ወጪ ኣህጉራዊ ኢንተረስት እንዲዝርኢ ብኡ መሰረት ዋላ በቲ ኣህጉራውን ዓለማውን ረብሓታቶም ኤርትራ ከመይ ጌራ ተዛምዶ ትፀገም ሕጂ ናህና ኣዝዩ ተዓፃፃፍነት ዘለዎ ፖለቲካዊ መስመርን ዲፕሎማሲያዊ ርክባትን ካባና ከድልእ ማለት እዩ እዚ ንዓና ዝግደፍ ግን ተቐንዲ ሳንክሽን ዘይተለዓለትላ ምክንያት እዛ ፖይንት እዚኣ ኢለ ድኣምን ኣነ ምክንያቱ ከምቲ ዓንቶይ ዝበልክኹም እዩ ገበን ኣብ ዘይተፈፀመሉ ቦታ ናይቲ ሕጊ ናይ ሞራልን ናይ ሕግን ትንታነ ተምፅእ እንድሕር ኮንካ there is something behind ሓደ ነገር ኣሎ ማለት እዩ ብድሕሪት ስለዚ ነቲ ዝእውጅልኩም ዘለዉ ኣብ 6 ወርሕን ኣብ ዓመትን ኣይትረኣይዎ ድሕሪት ኣዋጅ ዘሎ ሚስጥር ጥራይ ክትርእይዎ ፈትኑ ንዑ ፈትሽዎ ንዑ እንድሕር ፈትሽሞ ተሓቂ ፀገም ናበይ ክወስደኩም ዜሩ ዜሩ ናብታ ገስረፅ ኢትዮጵያ ይወስደኩም ዜሩ ዜሩ ናብታ እዚ ኸዳሚ ዘመሓደራ ገስረፅ ኢትዮጵያ ይወስደኩም እቲ ስእልቲ ናሃንድል ንገብሮ እዛ ኢትዮጵያ እዚኣ በፂሓቶ ዘላ ፀገም ናበይ ትኸይዳላ ኣብ መጨረሻ ዝፍጠር ኩነታት እንታይ ንዓና እንታይ ፀልወና ጥራይ ደይኮነ ንሕና ኣብኡ እንታይ ሮል ንፃወት ኣለና እቲ ዘይተርፍ ውድቀት ናይ ወያነ ኣብ ቅዒ እዩ
حجي أبكيعو خنبل كلنا قال لو هالسبات تاني 4 كيلو بيت منجست هاي لماريم دسالين حجواس رزلو ويانا بهيو زنبر زلو يدو مسلم جن ودسب كوما آتيو نوح جزية سلد سنح زي بناي تفترو ويبز بايولوجيكال ساينس نريئي البوليتيكاو سرعاتاتو حايل تابدما كومانداتو هابل سنحاين مخنياتو أبكم بعد إثيوبيا زي أمسلة أزيو ننحدحدو زتافانن أقاوم حبر السزلون أما نميتن سالاسان كينون كخيد سنحس أجم بوليتيكاو أجم وشت أو قداينا إثيوبيا أتحزو بالطعمي بلح زخون بوليتيكاوي ودبلوماسيا أتحزا خدلين نتوم تعدو مخنياتو نتوم إثيوبيا نايبلني مخنياتو إثيوبيا كل جزء أب تاريخهم سلا زينورو بتاريخهم سلا دي حبنو نذ تاريخهم مركوس جيروم عمس أطعو مركوس جيرومون هاجرا وحدنتهم كعقبو أبز حالة ميسين سلاسان عمس سلا زي سرحو كابوم تبوكر يا إثيوبيا لذي إثيوبيا حد حياة هون نايدق حيلي بوحد واقع السجاجرا زغال حيلي قد فتر كتكل الله يكتركب كتكل الله جينا زين بجبو نملك التن مالته شو نبين خيدا لنا انتهي نجبر لنا دي بزح جزء كان العلو النخيل جن أبزق وانزي أقدس خوين دي سمعني وزح السبات تعلليهم أبزق بال ولا فيسبوك قالن سمعوا علو أنا نايباد ما قداي كل جزء رسعوا يدبن بعد ما كمزي معلت حاليا نوانا أتملس زت أفات جيري إدوس ده كل جزء سلمتاع هم يدبن جاي بعد ما سلمتاع خبز بعد ما كركر تعتو سلمتاع انت الكومنيتي مخنيات فلوس لا ديكونا ودو كاي تبيت فردي زعصو غداي ስለዚህ ካው حاليفو ናብ ካል ስለደخده ነዚኦም ከመገርና ኢላ ነዛምዶም ማለት እዩ ሕጂ ፈቲና ጸሊና ምናልባት ዞም ጎረባብትና ተጋሩ አነ ቀደም ጎረሓት እዮም ድመስሉ ነይሮም ግን ከምዚ ብልንዲ ንዓና ከም ዓያሹ ቆጽሩና እዚ ብልንዲ ትግራይ ዝዝረብ ማለት እዩ أنا لبامات يمثلني غير ግን لبامات አይኮኑም ምክንያቱ ክልተ ዓበይቲ ታሪኻዊ ጌጋ ፈጽሞም ታሪኻዊ ጌጋ ምፍጻም ከአኒ ብጣዕሚ ዘለዓለም ዘጣዓሰካ ማለት እዩ ታሪኻዊ ጌጋ ማለት እጂ ብውልቀ ሰብ ንብሎ ነገር ዘይኮነ ገለ በማሕበረሰብ በዓለም ደረጃ ዘለዓለማዊ ጣዓሳ ደይወጽ ነገር እዩ ዝሕጂቲ ክልተ ታሪኻዊ ጌጋ ተሓደ ምስቲ ጎረቤቶም መላምን ተሐወም ዝኾነ ህዝቢ ኤርትራ አከምዝ ዓይነት መፈናፈን ዘይብሉ ጽልኢ ወይ ንቅሬታ ዘይዕድም ጽልኢ ወይ ንሽምግልና ዘይፈቅድ ናይ ጽልኢ መዋጥር ምእታዎም እዚ ትዝዓበየ ታሪኻዊ ጌጋ ማለት እዩ ዝኾነ ይኹን ሓይሊ ሓደ ነገር ክገብር ክብገስ ከሎ ሓደ ነገር ከአማራጽ ያቀምጥ እዩ ከምታ አነ ሁሉ ጊዜ ይገብሮ ማለት እዩ በዝን ተኸድኩስ ገደል ክጸንሕ ኢሎምኒ በተ ተኸድካ ዓብ ጎቦሎ ክትወጾ ደይ ትኽእል ጎቦ እቲ ሃልከ ኸድለካ ይትኻ ንጥፋአትካ እዩ ማለት እዩ ስለዚህ ካብዛ ዓብ ጎቦዚ ካብቲ ጸጋማዊ ክንፍ ዘሎ ንገደል ደእትወካ መገዲ አማራጽ ክትወስድ ክትክእል ኣለካ ሓደ ነገር ሰርች ጌርካስ አማራጽ ክትረክብ ክትክእል ኣለካ እዚጋቲ አልተርናቲቭ ንብሎ ሳልሳይ መገዲ ማለት እዩ እንዳወያነ ግን ነትጎቦም ነትገደልን የመሪጾም ንኽልቲ ማለት እዩ እትገደል ምስል በኤርትራ ብኸሙ ክንምስሎ ንኽእሊና ዝገደል ለወያነ ሒዝዎም አብደልሃመት ይዛአቱ ምክንያቱ ምስል በኤርትራ ናብ ቅሬታ ዝኸይድ መስመር አይተኸተሉን إذا عقبت نقوله أني زي عقمهم أب إثيوبيا زلوا بوليتيكا وتقدمنا إثيوبيا يعبيهم عزبيهم أجزيفهم كتكوس دليل عبا عقبت كوينهم حجين مفتوحات أجيمهم مالته أساسهم من تمعت الدوسة الجبائي أب تاريخنا إثيوبيا ترى يشلتني أموات رأسي مالته إذا سرعة زي بس إحوى زلها وهو من الوقت قال سوات بولك أنا مالته خد عنتو يزبلكم بولك أنا نحن مستدارو زب اللغو لي جمس سمعت له طبقت له نقول مغنيات له معتي تنا سبيكر بداي ارينجمنت اللي هو مالت طبق الله اوكي تنجم حجي انا كم سب مالتي كم موسيقى زارب ندحر كوينه حدا اوان نابي يخدلو يسكفك اي مالتي يسكفك تبل بزعبات السوما سينا دغورو جيغات راي انا ندحر بخير كوينا
كل جزء تتسألنا مسمر خسحت مالتي حجي أو حدا أول تاو زخونة نتخبابي نفس سلام كمتس زخيل حساب النهر متيها مستحجبت حموز الله معبالة إثيوبيا مالتي حانتي ب9 مليون زتتفق سرعات وي ب9 مليون دسلا سرعات أبتاريخنا إثيوبيا ترأي بزي فلت ناي قطبا قلولاو أبزقات أمل أوان سالساي كورابشن قالوا خلي انت يبل أو تسيني نيرو مثلني أو الله أبا هجي وتيخا تجوتي خلها طبعا اوكي سلام دقي مغزانا او بتبوت كاتل وقت لوتي مدب قالنا تكنيك صقم سلازخونه همكم بتوزوا همچا اب فيسبوك دلهم كا ناي حتون ملسن غزي مسحابنا شعو حطوتاتكم كتصحفوا يا زلابوكم هجي زخونه أتتاتكم كنسندو سلازي نقل تيدد لكم نطبطات مزجيبكم وتتسنيحهم تقام زلوي مثلا وطابا ما تخلقها اتكاسكل الوطابا اوكي ثانك يو معاها Okay, I don't know انتهى إنه ودق الله قريب من الله. لا شك عن طيب. توم تودقون زلهم. تودقوني هم بس عايز يبلونيهم. هذي سو بحب زي بالكوين غاني عايز تودقوني بقى ولا عر لا تعملكم سألكم هو. ولا عر لا تعملكم سألكم سمعوه. ويكا ميوت غيركم على القصو مالته. ስለዚህ بدرجة نحسب مستعانتو يتتحاز كذاركو انتاي دائما تمعبال كحتى ندلسب سوري AX41 مايك هيسكم ديبو تبعات هاتريو تزاربو دليت فتح تخونكم نفتح بسنة سرعة دليوه دقفت المنجستي هاجران تخونكم كا بسنة سرعة مايك حزنا خنزارب نخيلنا you have right ولا حد تفهم يركان ስለዚህ ኣብዚ ዋን እዚ ስርዓት ኢትዮጵያ በፂሕዎ ዘሎ ኩነታት ግን ካብቲ ውሽጢ ማለት እዩ ኣብ ውሽጢ ኢትዮጵያ ካብ ዘሎ ኩነታት ተሪእናዮ ሎሚ ኣብዘን ሓፀርቲ ናይ ሓደ ወርሒ ግዜ ጥራይ ኢትዮጵያ ናብቲ ዘይተርፍ ወያነ ዘልየቕሉላው ዝኸደት ትመስል እንታይ ማለት እዩ ንሱ ዳርጋ ወያነ ሕጂ ኣብ ክልላት ምምሕዳር ተመንፂሉ እዩ ስርዓት ከባቢታት ባዕለን ሓራ እንዳውፃ መፅእነን እዚ ከባቢ ኦሮሞ ንበሎ ገለ ሓራ እንዳውፀን መፅእነን ብጎበዝ ኣለቃ እዮም ልመሓደር ደሎ ኣብ ኦሮሞ ብፍላይ ኣብዚ ናይ በዓል ቆቶ ኦሮሞ ዝበሃል ወለጋ በዓል ጅማን ገለመለን ማለት እዩ ካልእ ኣብ ኣምሓራ እውን ዘ ሴም ሂስትሪ ኩሉ ትማሊ እቲ ስርዓት ኣብ መቐለ ን18 መዓልትን ልዕሊኡን ኣኼባ ገይሮም ጉዳይ ኤርትራ ተላዒሉ ብሰፊሕ ተማይጦምሉ ኤርትራ ነዚ ጉዳይ እዚ ሓንቲ ነገር ክገብሩዋ ከም ዘይክእሉ ወላ ጉዳይ ኤርትራውን ዝኾነ መርገፅ ክወስዱ ከም ዘይክእሉ ተራእዩ ኣብ መጨረሻ እንታይ እዮም ገይሮም እሞ ስቕና ተሰኒፍና ከይንበሃል ዝዓይ እተን ክልላት ብወታደራዊ ምሕደራ ንኸመሓደራ ኮማንድ ፖስት ንግበረለን ተባሂሉ ከምኡ ዓይነት ነገር ይርአ ኣሎ እቲ ኢትዮጵያ ወል ኮማንድ ፖስት ጽቡቕ እዩ ክትእውጆ ማለት እዩ ህዝባዊ ድጋፍ ከለዎ ድዩ እዚ ሓደ ህፁፅ ንኣብነት ኣብ ታሪክ ናይ ኢትዮጵያ ኤርትራ ንሕና ምስኦም ኣብ ዝነበርናሉ እዋን 17 ዓመት ብዙሕ ህፁፅ ግዜ ኣዋጅ ኣውጁ ደርጊ ንሪኦ ነርና ኢና መንግስቲ ሃይለማርያምን እቲ ህዝብን ዝነበረ ምንባብ ማለት እዩ ስርዓት ወያነ ኣብዚ እዋን እዚ ንኻልኣይ ግዜ ወታደራዊ ኣዋጅ ይእውጅ ኣሎ ወይ ናይ ህፁፅ ግዜ ኣዋጅ ስለምንታይ ይኸም ድእውጅ
حيال اندي منغستي كم حدرا اندي لإثيوبيا حزباو دغاف አለው እንዲ ቅድመ ዓመት ወያነ እኮ 150 ተመሪጾም حقي እንዲ ቅድመ ዓመት እኮ ዞም እንዳ ለባማት ተጋሩ 150 ተመሪጾም አብ ኢትዮጵያ ዓመት 6 ወርሕ እንደገበር حقي ወይስ 2 ዓመት 150 ተመሪጾም ዞም ለባማት ጎረባበትና 150 ተመሪጾም እንታይ ማለት አብ ኢትዮጵያ ዘሎ ዕውሩ ሕሙሙ ጥዑዩ ለባሙ ሃላዩ ዓሹ ኦሮሞ አምሓራዩ ትግራዋዩ بمول حنت كارد كمان داغو حافه اتوتن ويانا ويموت يلي تهزبي مريصوم لذي دحر حد عمد 6 شهور حب زي ما غيزيقا رينا مالتي اتي 150 مريصنا يلوم نعالم زجهارو زنبرو صابتهم لامريكا دبلوماسيات بتشرف سنهم دسعقهم اب 6 شهور حقاتي ما هزب عمد رينا يوم الصوم عمد ايبلونيوم የጥቂት ሽብርተኞች የምድብሎ ኸምታ መንግስቱ ጥቂት እንዳበላ እንዲገዱ ጥቂት ወንበዴዎች ሳህል ተራራ ላይ የተንጠለጠሉ በገመድ አስረን እናመጣና ፍርድ እናቀርባቸዋለን እንዳበለ ስፓርታዶ አየር ወለዶ ኮማንዶዶ እንዳታለለ ዘላለም 17 ዓመት ሙሉ ለህዝብ ኢትዮጵያ ዘታለል ዝነበረ ጥቂት እንዳበለ ማለት ነው ወያንኻ ጥቂት የምድብሎ ሐጂ እዛ ጥቂት ባህል አብቲ ናይ መንግስቱ ናይ መጨረሻ መሕደራ ጊዜ አተዘኻኽረካ ወያነ ጥቂት ግብረ ሽብራዎች ወይ ወንበዴዎች ወይ ሽብርተኞች በኤርትራና በግብጽ ተደግፈው ይብሉሉ ወጽበይ الريكوجنيشن عاي اخولي فمولد اباخ حسبه كله نزي اب اثيوبيا زلو زي مرددا وي زي مقداو تحتاتيت ኤርትራን ግብጽን የንኩብሉኻ አፎም መሊኦም ተማሊ አፍጢጦም መጽዮ ታይካ አይሎም አብተኻላይ ሕጥዎም እዚ በወገን ግብጽን ኤርትራን ድግበር ዘሎ ድጋፍ ሎሚ አውሽቲ ኢትዮጵያ ክንቆጻጸሮ አብ ዘይንኽእል ጸገም ወዲቅና ተማልሶም ድጻሐፈሉ ወይ በሚስጥር ድወጸሉ አክንቆጻጸሮ ይንኽእልና ናይ ኢትዮጵያ ጉዳይ ዘምለጠና ይመስል ኤርትራን ኢትዮጵያን አብዝና ኢትዮጵያ አይሚን ኤርትራን ግብጽን አብዝና ኢትዮጵያ ጉዳይ ተሐተትየን አብተ ሕምተኽተኽ ማለት እዩ ምክንያቱ ወያነ 150 ተመሪጾ ስለደኾነስ ኤርትራን ግብጽን እንድሕተት አብዝና ኢትዮጵያ ሐጂ ተበጽሕ ዘሎ ጸገማትና ኢትዮጵያ ማለት እዩ ለባሚ ወያነ ስለምታይ 150 ስለተመረጸ ተሐታቲት ግብጽን ኤርትራን ነበር ወሪዱ ህዝብ ኢትዮጵያ አይተዓመጸ አይመረሮ አይዓመጸ አንጻር ተጋሩ አይተበገሰ ተጋሩ አይቀተለ ተቀትል ደላ ኤርትራን ወይ ግብጽ ነኝ እዚ እቱ ምኹኒ ዝኾነ ናይ ወያነ ቀምሻዲ ሓምኪሉኒ ምክንያቱ እንድሕር ወዲካ ምንግር ጋር ትርጉም የብሉን ሓደ ሰብ ጻሕል እንድሕር ወዲቁ ክዳኑ ነጊፉ ጥራይ ክትስእ ዘለዎ አሁን ተንገርገርካ መሊስካ አኻትልሐጽ ከምቲ አምሓርኛ ከምስሉ ከለው ከወደቁ መንፈራገጥ ትርፉ መላላጥ ነው ከወደቁ መንፈራገጥ ትርፉ መላላጥ ብሉ መሐራ ታይ ማለት እዩ እንድሕር ወዲካስ ሰላሕ ኢልካ ዳአተስ እንበር አው ፍንጥራዕ ክትብል ተኾንካስ ዝያዳ አኻ ቁርበትካ ተባላሹ ስጋኻ ተቆስል ወይ ትደምም በር ተምጸ ለውጥ የለን እዚ ጉቡእ መልእኽቲ ይመስለኒ ወያነ እዚ ጉቡእ መልእኽቲ እዩ ወያነ ወዲቆምም ወዲቁም ይኹም ናብ ንውር ክትመጽሉ ትኽእሉ ሓንቲ ነገር ግን አላቶም ስርዓት ወያነ እዚያ ኻኒ ሓንቲ አዋጅ ተሪፋቶም አላ ኢትዮጵያ ሎሚ ንኤርትራ ይኹን ንግብጽ ይኹን ንኻልኦት ሓይልታት ክውንጅልዎም ዝኽእሉ ብዛዓለም እዚ ኣይክህሉን ብፍላይ ንኤርትራ ማለት እዩ እዚ ቀምሻዲ ሓንኩሉኒ ገዲፍና ወያነ ሓንቲ ነገር ተሪፋቶም አላ ነቶም ኣብ ጎረሮኦም ተሸኪዖም ኣብ ጎረሮኦም ተሰኢሎም ክሓንቆም ተዳልዮም ዘለው ዝዓጠቁን ተቃውሞ ሓይልታት ናይ ኢትዮጵያን ህዝቢ ኢትዮጵያ ንቕሬታ ሓቲቶም ሓደ መሰጋገር ሓይል ክፍጠረሉ ዝኽእል ባይታ ከርሕው ክእሉ ኣለዎም ማለት እዩ ናይ ባድመ ጉዳይ ንሓቶም ኢና ኣይግደፍዎ ባድመ ሒዞም ከለው እዚኣ ተብዓት ሃልያቶም እንዳወያነ እዚኣ ክገብሩ ክእሉ ኣለዎም ባድመ መዓስ ንመርሶ ኣይንመርሶ ናባና ዝግደፍ ጉዳይ ስለዚህ ኢትዮጵያ ኣብዚ ከምዛ ዓይነት ወጥሪ ስለዘላ ኢቭን ዝስርዓት ዝንባዕሉ ኣብ ከምዛ ዓይነት ሽግር ወዲቁ ስለዘሎ ኣብ መጨረሻ ሃገራዊ አዋጅ ጽበሎ ህዝብ ኢትዮጵያ ትዘይተርፍ ፍልቂት ናይ ወያነ ግን ኣብ ቀረባ ጊዜ ክፍጸም ምዃኑ ብሩድ ግብጽ ኣመኽኒ ኤርትራ ኣመኽኒ ውድ ይትዕየ ገዝ ሎሚ ምክልኻል ሓይልታት ናይ ኢትዮጵያ ተወዲቦም ብደረጃ ኣተሓሳስባ ብደረጃ ንቕሓት ኣብ ልዕሊ ወያነ ዘለዎም ጽልኢ ብሩድ
እዚ ዘማት ነገር ኣይኮነን ምናልባት እንዳወያነ ከባቢ 15,000 ዝኾኑ ናይ ፌስቡክ ሰራዊት ኣዳልዮም እንዳወያነ በፕሮፓጋንዳ ስለዝነበሩ 25 ዓመት በሓሶብ ኣብዚ ፌስቡክ ይኹን ኣብ ካልእ ትዊተራት ዝፅሓፍ ትሪእዎ ኢኹም ሓያላትና ገዚፊ ሰራዊትና ነዚ ይመስል እንዳበሉ እሱ ግን ኣይኮነን ተሓቂ ንሱ ይኮነን ተሓቂ ባዶ ተደመርካያ ባዶ ይኹሉ ግዜ ወያነ ከምዚ ዓይነት ኩነታት በፂሕኩም ደሎ እቶም ተጋሩ ዝበሃሉ ከም ህዝቢ ኣብ ትግራይ ዝነብሩ ዘለዉ ሰላማውያን ዜጋታት እቲ ናይ መጨረሻ ህልቂት ናይ ተወኪሎም ወያነ ምዃኑ ፈሊጦም ነዚ ስርዓት እዚ ዓገብ ክብሉን ምስ ህዝቢ ኢትዮጵያ ዘለዎም ታሪኻዊ ዝምድና ኣብ ደማዊ ጽልእ ንኸይኣቱ ሕጂ እዩ ተጋሩ ሳቮያ ኢሎም ተሲኦም ነዚ ስርዓት እዚ ዓገብ ክብሎ ዝግብኦም ማለት እዩ ምዕባለና ኢትዮጵያ መትሓዚ የብሉን ከምዚ ዓንተወይ ዝበልኩም ኣብቲ ምክልኻል ዓበይቲ ውድባታት ተኻይድ እዩ ሎሚ ኣብቲ ውሽጢ ተቃወምቲ ሓይልታት ትማሊ ዶክተር ፕሮፌሰር ብርሃኑ ከም ዝገለጾ እዚ ውደባ እዚ ምናልባት ወያነ ከምቲ ድጅሃሮ ጥቂት ወንበዴዎ ሽብርተኞች ገለ ይብል ኸውን ግን ዲፕሊ ዝኣተወ እዩ ኣብ ውሽጢ ህዝቢ ተሰሪዑ ዝኸይድ እዩ ካልእ እቲ ዓሻ ኩሉ ግዜ ወያነ ዝዛረቦ ኣብን አንተው እንታይ ኢለኩም ነይረ እታ ታሪኻዊ ጽልኢ ምስ ኤርትራ ምፍጻም ታዛዓበይት ገበኛ ስዒቡ ኣብ ኢትዮጵያ ዘሎ ፖለቲካዊ ሽግር ደይ ምፍታሕ I don't think so ትና ኢትዮጵያ ፖለቲካዊ ሽግር ክፈትሖ ወያነ ይመጡን እዮም እሱ ምናልባት ንስለ ፖለቲካ ወይ ንስለ ሓሳብ ኢልካ ትዛረቦ ተዘይኮይኑ ወያነ ብመደብ ንሱ ንኽፈትሖ ትና ኢትዮጵያ ናይ ፖለቲካ ወይ ናይ ብሔራዊ ሽግር ክፈትሖ ኢሎም ኣይመጡን ግን ብውሕዱ ወያነ መህደም ዝኾኖም ባይታ ኸጣጥሑ ነይርዎም አልሚዖም ሰሪቆም ዘሪፎም ትግራይ ስጋዕ ጾር ቢዩቲ ዶላር ባዕሉ ስጋዕ ድኸብ ዳታ ዓዲ ድላይ ሞሲዶም ካብታ ላሜ ቦራ ዝብልዋ ኢትዮጵያ ሓሊቦም ኣብ መጨረሻ ትግራይ ማዕቢሎም ምስ ህዝቢ ኢትዮጵያ ከምዚ ዓይነት ደማዊ ኩነታት ምስ ኣተውሲ መሐከለ ሃገር መድለዮም ነይሩ ትጎረቤቶም ማለት እዩ እቲ ምርጫ ንዖም ዝግደፍ ኮይኑ ግን ትፅቡቕ ንዖም ድኸውን ኤርትራን ኤርትራውያንን እዩ ነይሩ ግን ኣይከኣልዎን ማለት እዩ እጂ ምስቲ ጽጋብ እቲ ሸብዳዕዳዕ ነይሩ ምስቲ ሸብዳዕዳዕ ከዓ እቲ ትምክሕቲ መፂው ድሕሪ ትምክሕቲ ከዓ ሕቆኻ ምስተሰበርካ ሕጂ ለይትን መዓልትን ለምኑልና ንኤርትራ በቲ ሓደ ወገን ግብረ ሽበራ ኤርትራ በቲ ሓደ ወገን ቴሮሪስት ኤርትራ ሓደ መዓልቲ ኣብ መጨረሻ ኣነ እዚ ቢንላደን ዝብሎ ሰብኣይ እንኳ ቀልጢፋ ቃበፀታ ኣሜሪካ እምበር ኣብ ኣስመራ ይደሎ ክብሉስ ቁርቢ ተሪፎም ነይሩ እንዳወያነ ኣብ ኣስመራ ይድቕመጥ ክብሉ ማለት እዩ እቲ ኮይኑ ኣብዚ እዋን እዚ መንግስቲ ኤርትራ ኣይሚን መንግስቲ ኢትዮጵያ ኣብ ከምዚ ዓይነት ዝሓደጋ ወዲቑሎ ከም መንግስቲ ስጋዓት ዘለዎ መንግስቲ ክንብሎም ሓቂ ደኻ ብዝኾነ እዛ ናይ ትማሊ ፍጻሜ ሓደ ሰላሙን ውሕስነትን ናይቲ ሃገር ክንቋፀር ኣይንኽእልን ኢና ሓደ ዝሃብዎ መግለፂ ካልኣይ ዝኾነ ይኹን ሰብ ሎሚ ብረት ሒዙ ሰብ ቀቲሉ ድላይ ዝንቀሳቐሰላ ኢትዮጵያ ተፈጢራላ ኢሉ ስርዓት ወያነ ባዕሉ እዩ ዝኣምን ዘሎ እዚ ብደረጃ መንግስቲ ማለት እዩ ዝኾነ ይኹን ናይ ደገ ሓይሊ ይኮነን ወይ ብደገ ዝተገለጸ ይኮነን ካብቲ ስርዓት ዝወፀ ሚስጥር ኢትዮጵያ ዝኾነ ሰብ ብረት ዓጢቑ ንድላይ ቀቲሉ ዝዕንድረላ ብሕጊ ዘይሕተተላ ሃገር ኮይናላ እዚ ከነረጋግጾ ኣይከኣልናን ኢሉ ተኣሚኑሎ ስርዓት ሓደ ካልእ ክልላት ካብ ምቁፅፃር መንግስቲ ወፃእ ከይደን እዩ ሰለስተ እቲ ትማሊ ባዕሉ ድጨጨሖም ይወደግ ከም ይወደግ ኢሉ ጠፍጢፉ ኣብቲ ናይ ውክልና መንግስቲ ዘቐመጦም ናይ ብኣዴንን ኦፒዲኦን መራሕቲ ኣንጻር ስርዓት ይብገሱ ኣለዉ ሓደ ካብኡ እቲ ብዝለዓለ ደረጃ ተጠርኒፉ ምስ ህዝቡ ዝንቀሳቐስ ዘሎ እዚ ናይ ኦፒዲኦ ብለማ መገርሳ ዝምረፅ ምናልባት ገለገለ ሰባት ኣብ ገለ እዋን እዚ ለማ መገርሳ ዝበሃል ወይ እዚ ኩማር ኣይሚን እዚ ምናሴ ወይ ኣባዱላ ገመዳ ወያነ ዝሃብዎም ዕዮ ገዛ ይሰርሑ እዚ ኣብ ቂዒ እዚ ዓይነት ድራማ ቂዒ ሕዋት ካብ ኣውሮፓ ኣሜሪካ ካናዳ ኣውስትራልያ ብኤርትራ ቢሉ ኣብ ቀርኒ ኣፍሪቃ ቼይን ኣሎ ብሴል ተኣሳሰረ ጉዳይ እዞም ሰባት እዚኣቶም ንወያነ ደንዲኖም እዮም ምናልባት ሓደ ኣብዚ ከፈራርሁ ዝዛረቡኹም ኣሎ ፈተውቲ ተመሲሎም ዝድርቢዎ ዘረባታት ኣይነ ኣምኖም ኢና ድብልኹም ኣሎ ኢቭን እውን ናይ ወያነ ስርዓት ዋላ ካብቶም ሃገር ኣብ ማእኸል ሃገር ኢትዮጵያ ዝነብሩ ማለት እዩ ኣብዚ እዋን እዚ ኦፒዲኦን ዝበዝሑ ናይ ብኣዴን ኣምሓራ ምንቅስቃስ መራሕትን
بفلاي زي OPDO بحال ناي أورومو من قصاص جن نويانة أبقال عوضي دندينو ترايدي كونه كان دايم إزازو بس أحافكم ودبدابي قاريس أنداغو حاف كدري بيهم بقلتي فيديو لكم أو يوتيوب كتريواتيهم أم نظريت ذهبوا مجلس إلى ما مجلسا مالتي حدا نويانة أبطقوا نيرو أما حدا خينو نتي أورومو دمرح زنبرة كهم بالا تازنيم فبتلكم أديجي قشاشا بوتانو متلو عقمنا نفلت وصائلو وغاب تخلل مالتي لذي لومي تدارو كاب كل الأوروميا سبوغلو تدارو نبرت ترى يكونون أنا مستم هزب تسجل يبلين تدارو قبل كله بيجين كنت وقت حزلي أتوم أفسلت عند أنا أوروميا محارة نجان بيلا ندوب إثيوبيا هزبوش بدحريت كوينهم إدم أو يوم نبرتهم هابتهم مسلهم كبرتاتهم كزرفهم صرحوا ناويان عصبات كادرسات بملهم هاديمهم عدسابات أخاقيبهم علو أب أوروميا ناويان الأخ يلن أب دوب إثيوبيا هزبوش ناويان الأخ يلن أب محارة ناي محارة ناي ويان الأخ يلن سلازي إثيوبيا أسبق أصحارة عند هون تخيد الله ويانمو زبط إحنا يزلنا المدرخ مستعنتو بيت الزاربو زنوركم عبال لندان نتأثركم بحافشة من تاي درجة حمد لنا أزيمة نحنا قل أنا تعنتو بي قلت إيه همي بالله عند حرقينك عنتو بي قرب تنكس زبركم مزقو داي وانت تحازة سلازخونة بوزو حابتي ناي بوليتيكا سنكسار كياتنا بوزو حابتي ناي بوليتيكا سنكسار كياتنا بتعمل إلمنتر زخونة أمامتاوي أتحازة إذن إكترا قداي ذبكع شقرنا إكترا ذبكع زده سرعات كلها على الكل بس قصر سرعات كلها على الكل تراي ስለዚህ بخومو درجة بتحلو تينك من الوقت ገለገለ ዝረሳዕኾ ነገር ክህሉ ኽእሊ ብዝያዳ ኣብቲ ሓፈሻዊ ኢምካን ሃባን ናይ ሕቶን መልስን ብዝያዳ ነቶም ፓርቲሲፓንት ክህሉ ስለ ዝግብኦ ዝያዳ ክዓቢ ስለ ዝኽእል مدرح راحون كلكم thank you وطابا thank you so بحطون ملسن كنكتسل وطابا لا اوكي بحطون ملسن اوكي يدكم على علماتهم يدكم بدل عليكم كاي يحكى لكم ايه ስለዚህ ኣብ ፌስቡክ ዘለኹም ደጊመ ሰላም ንኹልኹም እሞ ንስኹም ከዓ ካብጂ ክትሓቱ ትኽእሉ ኢኹም ኣብ ገሊኡ ግን ይሓልፍ ስለ ዝኾነ ክትደግምዎ እቲ ትሓትዎ ገዛና ሕቶ ዘለዎ እንተልዩ ኢዱ ከልዕል ሓትት ቅድሚኡ ግን ቅድሚ ምምፆም ወጣባ ሓንቲ ሕቶ ኣነ ክሓተካ ከም መበገሲ ንህልው ኩነታት ወያኔ ዝምልከት እዩ ወያኔ ዝተፈላለያተን ውድባት ዝበሃላ بمليونات أتليست هستحتت سقاب 5 مليون أبالات هاللوني أعتبر جن تناي بعدين OPDO قلنا تدارينين زي أبالاتنا زبلوه مسهزبو ويكأن على ساز الله كل جابيلن ويبكلن تناوي كالس زكايدا زلا مسأتن مدنجاز ديو وي أبالاتن ديم كوينم زواس وزلويم هجي ازي كمي خاطط امتون وياني حدا بدو خوينو والو يبحال كتليليو ما يكالتن بزي حما خا نقولهم كيتقعفهم كفيديو نقولهم كيتحقفهم كاخد فيديو كتليليو ما يكالتن كمي خاط قلصو نزي كاوت بقسمو شعنا قال قدم كابتن دغماس كاصيركا كلنتن ودباتنا هي ودك زباله ابالات هلون سقاب 5 مليون جلزم زبزحو مالتي زم 5 مليون ناي بعدين انت خوينم بعدين تصقيمو دلو زحدش ولدو ابغونت حزب خوينو بس حزب دو يل دلو سنو بعدين وين هي ودك حدا خبيت خوينو وزل يجي بخميو يقتل زي كلهم دا خصوقهم كلهم دا ما فخمو اب كم عينت سرعتي تي ودبا نصان ديمقراسياوي نيلكا تامن دحر كوينكا تغادل لها ودسيم درغ خندي ميليشيا سرناي ديم نيرو درغكو كاب 15 مليون ناي سبا ابالات يم نيرو بابالنا درجه معناته كابت زنبره حزبنا ايثيوبياس 15 مليون ابالات ناي سبا راي درغ نيرو ميليشيا سرنا يديوم تقطرهم ازي تعسيب كاتسرحون بمتكل تسرحون للنبيني ويانا حدا حمش انداطرنفه
اتي بسنكي دركي دمص حاجز ناي دغ كمان لبوليتيكاو معلا يدوعلو يا ازي بروي كوي تخسيسو لي تسرعات ها رديت درك بتግራይ توقعش نبعلو في حزب تግራይ حدنا حموشه توديبو ابتنا ويانه اخيباتات يململ ጥራይ ደኮነ ይግምገም ያደን حموشه እንዳተታዘ ስለዚህ رديت ክትወስድ እንደር ኮይንጋስ አባል ወያነ ክትኮን ክትክላለካ ሶስት አባል ወያነ ተኸው እንደለኻ ነታሰርናይ ዘይትን ክትወስድ እንበር ናይ ወያነ ፖለቲካው ዕላማ መደብዒኡ ናበይ ይኸይድ እንታይ ይሰርሕ እዚ ተረዲካ ይኮነን ኢቭን አቱ ውሽጢ ኢትዮጵያ በሙሉ መለስ ድሕር መለስ እዩ ኣብዚ ናይ ተሃድሶ ፕሮግራም ጌርናሉ ዝበሉሉ እዚ ኮታም 5 ሚሊዮን አባላት ከነእትለና ኢሎም ንማሕረስ ይኻ ኣብዚ ዓመት እዚ ክንድዚ ኩንታል ክንድዚ ሽሕ ክንድዚ ሚሊዮን ኩንታል ከነፍር ለና ተካ እዚ ከማን ምስቲ ናይ ተፈጥሮ ጉዳይ ናይ ዝናብ مسؤول تسمامي علكا فتاري زغن تهابي ويربن تهابي ግን ተውጽ ፕላን ጽቡቅ 5 ሚሊዮን አባላት ከነእቱል ለና ኢልካ ግን ከምዚ እኽሊ ሸሸሪብ ካንዳ ጣሓኒ እቲኻ ተጥሕኖ ዝዓይነቱ መካኒዝም መትሓዝን አይቲ ህዝቢ ስለተገ ወጽመት ስለተገበረሉ ወጽመት ስለተገበረሉ እዚ መፈንጠሪያ ማለት እዩ ሓደን 5 ይውደብ ድርቅሎ ጥሜት አሎ ዓጸቦሎ ስለዚህ ህዝብ እዚ አባል ወያነ ኾኸውን አለው ንሎም ማዓልት ከማን ቅጫ ሰንኪቱ ደቅ ኸደረር ኮም ያ ኢትዮጵያ ሱኮይቲ መሳርሕ ማለት እዩ ስለዚህ አባላት አለው ወይ ካቶያንሲ አነ ብዙ ሓትገርመን እዚ አዋላ ኢትዮጵያ ርዱ ነገር ኮይ ርዱ ዋላ በደረጃ ሰበስልጣን አባላት ናይ ህይወት በደረጃ ማዕከላዊ ኮሚቴ ከማን ተገምገምካዮ ድሰርቕ ገንዘብ ጥራይ ኻትሪ ሰሪቁ ፓላሶ ድሰርሕ ለደገ ገንዘቡ ደህድም ነፍሱን ስድሩን ዓሊቱን ዝዕብጥ ራይ እዚ ቦናፓርቲዝም ዝበሎ መለስ እኮ ሓቂ በተሓደገም ቦናፓርቲዝም ዝበሃል ጸገም ይተፈጢሩኮ መለስ ነዚ ተናኺፉ ብዙሕ ሰበስልጣን ብዙሕ ነገር ስው ንባዓሉ በሰበይቱን ንሱም ቦናፓርቲዝም አለውን ግን አዝ ፕራይም ሚኒስተር ታሱ ዘምጻ ፕሮፖዛል ሓቂያ ሰበስልጣን ና ኢትዮጵያ ሕጂ ኮነን ባዕሊጎም ሕጂ ኮን ናብ ጉቦን ኣብ ስርቅን ኣብ ምጥፍፋን ኣብ ነፍስኻ ጥራይ ቲ ሃገራዊ ጉዳይ ይረሲዖም እዮም ህዝብ ምምሕዳር ትብሎ ናይ ዲሞክራሲ ሕቶ ናይ ካል እዚ ረሲዖም ኣብ ስርቅ እዮም ኣትዮም እዚ ኸ መለስ ኣብ ስልጣን ኮሎ ኣብ ግዜ ምፍልሊ ናይ ወያነ ንኽልተ ተገምዕሉ እዋን ካብ ሽዑ ጀሚሩ ተቃላቀለ እዩ ሱኻ ቅድሚ ስለ ዝነበረ እዩ ማለት እዩ ድሕር መለስ ከ ዝያዳ እንደሓየለ መፅዩ ሕጂ ስርዓት እዚ ክመውት ምዃኑ ዋላቶም ኣብቲ ስልጣን ደለው ደገፍቱ ስለዝፈልጡ ተሓንቲ ተዋፅኦም ድሓካ ኣልግስ ጂ ከምዚ ሓደ እንስሳ ብዕራይ ንበሎ ሓሪድካ በረኻ ደርግየሞ እቶም ነዚ ብዕራይ እዚ ክበልዑ ድመፁ ኣሞራታትካ ብዓይንኻ ሰኣሎም እዚ ኮሚዮም ታ ኢትዮጵያ ትበሃል ወዲቃላ እዞም ኣሞራታት ሰበስልጣን ከዓ ይሓልብዋ ምንጭቱ ኣለው ተሃገር ሶ ድሓስካ ሒስካ ልግስ እምበር ፊቸሪቲ ናይ ስልጣን ናይ ወያነ ገለ ኣብ ወያነ ኣብቅዒ ባዕሎም ቶም ሰበስልጣን ደግሩኻ ኣለው ጀነራላቶም መራሕቶም ሚኒስትራቶም ኣብቲ ናይ ወያነ መንግስታውን ፖለቲካውን ጉዳያት بعمقت ويبتر يكونوا يسرح زلو هاو كما يقرنا اينا كورابت نقبر كما يقرنا اينا صباح نقو ولا صح ليفكا لومي مالتي حزباو حطون تمصى حزبها كاب حزبا صقم تمصى ازخاس اتليست فاميلي ناتكا كمان ابز معرب عالم دي بقله توصو زحاسكا عيسكا تسدو ابكم عينت ورور رازاتو سرعتي دي سرعت ايتولونيها ازي سو يلو زمانا ጨስ سرعتي لن حدحدوها زواقع سرعتي أقومي إذا أبتي بفترة درجات سرعته قوم إندابة إيمتي مالتي لو at the same time كأبت بتشرح ساعات لأن حد التهرارم كجمري تري الله فوتادر عائلي كلية تخبر دالله أيكون يلوتي كأتريس السلام نمرجع جنا جديا أواج لهم بدرجة سمع عن تاريخه بسمع تفت أمانة قريلا already منجست مشي أبصرك الوضع منجستيو ስለዚህ በደሕጂ ሪሃቢሊቴት ክገብር አይክል ወይ ከም ተሰም ድብሎ ናይ 17 ዓመት ናይ ተሃድሶ ሕሶት ኣብ ኢትዮጵያ ክሰርሕ ይክእል ድሕጂ ዋላቲ ብሕሶት ተሃድሶ ኢሎም ለ5 ዓመት ብልጽግና ትራንስፎርሜሽን ነው ናይ ገለመለ ልመለስ ዘዳናግሮ ነበረ ነን 5 ዓመት ናይ ምድንጋር ፕሮጀክት ኣብ ኢትዮጵያ ዘብቅዕ ይመስል ድሰምዕ ሰቡን የለም ማለት ነው ስለዚህ ትምንባብ ኮይደ የለ አመንጎ ህዝብ ኢትዮጵያን ስርዓትን ምንባብ ድባል የለም
سرعات كل جزية وقحت أبحى أواج كيوس حديري فلتني قبل شبراويان إيرترات سدوم شعبية زي 27 عام زخدة أقمنا سرعاتي تهزبها أنا زي ربي بولي دي شعبية بهال مزمور مر شعبية بهال سلاقي كان ديال له حزب إثيوبيا بقبو ترديوي كموسيقى يدري حزب إثيوبيا شعبية سلاقي خمسة كونه بقبو ترديوي Thank you وطابا سوا ما يكنا عقال إلى الكالو لتعطو أكدت لك حتى سوا لها سوا يعني إلى الكالو أوكي سوا لها صالح حرمز صالح ثانك يو أنا سن مرحبا ودسيم حتى دليل اللي هو التاباسي إرتران قبطنيا يدالوا إلهم يزاروا له إلهم حجسي إتي أزراربهم انتاي صفح زبالة انت تحبرنا انتاي كي يقولوا حجة المحجي كله حاسوت دي حجون حاسوتكم قانون فلتنا احنا سي عدنا خل هاجرنا وصيناهم عينتات قال مرباش يعني فلطونينا بحالنا ونا يخونن قنا حجة خنتا يبلو قال اي نجر سي كم تولد لها كلهم تأكيبهم توتا قديفهم اب 4 كيلو زويل كابتي أديس أبابا تأكيبهم على قالت ولا ما لها يروحوا دخلت لهم دو بوزز خدوا دلو خمي يسقور بصفح زويله ناتهم سيتي أكايدا تيوم أم حرار يوم ولا أورومو قال ملاسي كميت منقصقاسهم حجزتي ناي عدمنا ويانسي توشتهم أكلت تجمع معميم يبهال ونسو نريد لنا تتصحف ولا نسمع لنا زعبا زيادة السخاء صيف وتوصل زلكاسي صفح زويله حبرنا ثالثة حتى كذا اللي دل خدمة زوم حسوسات زوم هنا عصوم صوص زي روحون يوم دحين كم زي روحون فلتو منا حجها ناوغوت أمسي مالالو سرهلوس ولا قبيت أميم كمتي أبالوت هجرات تبع السودان جلزون كاساسون رقدم محجي كم تبعد يوم قبيت أم ذلوسي أوخه كميل لو زعوا زي كأمن هالباش أو تيك خايكون جنا كتبر حالي سلوز دلوخه يغني له تمناتنا زبل كان بايزوي أنا بذيك العالم تمناها زبل كان ناتنا يكون سلمتاي تمناتنا زبل كان ناتنا يكون باغ جمرة دني سنة حساب إكترا وسنة حساب سلدي ولهم أنا نقادو 4 عامت كل زبل الشكات أي غير إزريهم زي حلفوا له شكات أي مشان لكم سري إليك شكات أي زي حلفوا له سوي لهم زقدم بيلا روبا نولو مع كورو تبرجل سرقي شكات أي لك خمس بيلا روبا خداونتي قال مدى قاعد تمحيزو اليوم زخسروا سوي لهم برافو ريد لاينر زخسروا شكات أي حدي أبدا عمر خايم دنورو مالتي أبدا عمر قويلو من نعملت إيرترام السودان قلت أقام تتفتيروا على أخيدهم عسكرو إيرترام الجوبتي قالوا خينو تتوهلوا أخيدهم عسكرو ويانا إيرترام كم زوغينو تتوهلوا على أخيدهم عسكرو مالهم صباحنا زويانا دبال سرعة مثال قسخاء خالي عسكرولو الدرش كناديقا كل قدين حادش أي سرح سلدخونا بو بنت الرأيهم مغنياتو أنا إذا عينت انتاينا مخنوب لهم بدرجة تقاومتي أفلتو تهبناهم كتكبدهم يا قمان نعوم حكي نعمكوا كم زراب نبلنا يا قلال يا تقاومتك نبلسي قلال يا قل نعوم كتكبدهم يا مغنياتو تقاومتو غينو ما يفلتون يوم حكي تقاوم مالت بسنا لبونا مولو زخونا سب نايبعلو نايبعلو خا نتعنت دلو نتعنت سينا بلكان تغينو سي استخا نتعنتو كوحس كغيل اللو نتعنت كنتسأل كان عخا بوليتكاو نتعنت ديبلهم تقاومتك نبلهم أنا شمت غير إدوس دوت كم دي نحدا زي قبو سب شمت غير إدوس دو قل دخسروا نقاديهم مغنياتو
كما خاينا رينا 45 عامت قلعو كلنا جميرنا عمادو جبهادو قصلدو اندا خستدو اندا عبدلادو اندا تحايدو اندا غلدو اندا بلو تጓጃጂሎም በውራጃ በዓሌት በሃይሞት አብቲ ኤርትራዊ ስነ ሐሳብ ኤርትራዊ ምንም ሙሱ ዝምድና ዘይብሉ ተሐሳስባ ሒዞም ንበይኖም ንበይኖም ዓለም ዝነብሩ ሰባት እዮም እዚ ኣነ እዚኦም ብቕዓት ኣለዎም ኣበይ ከይዶም ተልካኒ ክሽቅጡ ኸይዶም ኣብቲ ዕዳጋ ዓሚሩ ነይሩ ዕዳጋ እንዳኸሰረ መጻሎ ንቡር ይቃዓጅ ከምታ ኣመሎም አልበሽር ምስ ኤርትራ ዝምድና ክጅምር ከሎ ከምቲ ሰላሕ ኢሎም ንሆላንድን ንስዑድያን ንገለ ዝሃደሙ እጅኻኒ ኩነታት ናይ ኢትዮጵያ ፀገም ክወድቕ ከሎ እተን ዝሓዙለን ሻንጣት ኣቀዲሞም ሰዲዶም እግሮም ከውፁ ነቲ ምስኪናይ ኣብኡ ዲሞክራሲ ፍትሕሎ ኢሉ ዘዳናገርዎ መንእሰይካ ኣብኡ ከምዚ ቋንቋ ናይ ደቂ ኣስመራ ኣረኪሶም ክኸዱ ተዘይኮይኖም ካብዚኦም ዳ የድሕንካ እንታይ ለውጢ ከምፁ ካብዚኦም ዳ ከምፁ ስለዚ ኣበይ ለውጢልካኒ በኣካል ቀደም ከነይሮም ዲዮም ካብ ድሞቱ እኮ 45 ዓመት እዮም ገይሮም ቲ ናይ ምፍልላይ ፖለቲካ ሒዞም ካብ ድሞፁ ሽዑም ሞይቶም ዋላ ሕጂ ኣስማቶም ክህሉ ክእልኸውን መሓውሮም ገለ እንቀሳቀሱ ኾኑ ግን ንዓይ ካብ ድሞቱ 45 ዓመት እዮም ገይሮም ዋላ ድሕሪውን ካብታ ኣነ ንምሶም ጆይን ዝገበርኮ ግዜ ጀሚረን ተራእኹ ቀድም ሞታት ሽዑ ሞታት ሕጂ ሞታት ንመጻ ሞታት እዮም ዱያት እዮም ሓሻኻ ዝገብርዎ ነገር ወላ ሓንቲ ነገር የለን ዱይካ ዱይ ኩሉ ግዜ ምስኪናይ ካልእ ሰብ ፈትፊቱ ከብልዖ ካልእ ሰብ ክገብረሉ ተዘይኮይኑ ባዕሉ ዝገብሮ ወላ ሓንቲ ነገር የለን ኣነ መግለፂይ ንዖም እሺ ስለምንታይ ከምኡ ስለትብሎም ስለዝፈልጦም ጥራይ ስለምንታይ ከምኡ ትብሎም ከምኡ ደይኮኑ ዝብለን ሰብ ተሎ ፌስ ቱ ፌስ ከንዕልል ንኽእልና ፊት ንፊት ክንዛረብ ንኽእልና ግን ክሳብ ኣነ ዝፈልጦምን ሕጅን ንመፃን ዱውያት እዮም ዱይ ከዓ ዱይ እዩ ዝገብርዎ ወላ ሓንቲ ነገር የብሎን ካልእ ስርዓት ናይ ወያነ ሜይቢ ሰባት ቀንዲ ፀገም ዘሎ ብዛዕባ ውክልና ጉዳይ ናይ ኢትዮጵያ ምናልባት ገለ ሰባት ብዙሓት ኣብ መንጎ ኣምሓራን ኦሮሞን ካልኦት ብሄራትን ምንቋት እዚ ናይ ወያነ ዕዮ ገዛይ ወያነ ዝገብሮ እዩ ወያነ ኢትዮጵያ ኢሚዲየት እና ወቅት ኣትይደል ስለዚ ውክልና ንኽረክብ ማለት እዩ ዕድሜ ንኽናዋሕቲ ኣብ ውሽጢ ኢትዮጵያ ዝፍጠር حنفشفش كما حضروا مالت هذه نويانا يتقم بزح ጊዜ نعلل كوينا ኢትዮጵያን ኤርትራን ኩናት ተድገብራ حجس ማን ይዝርባሕ ተልና ወያነ ይዝርባሕ ምክንያቱ ንሕና ኣይክንርባሕ ዲና ኣሞት ንዝበፅሐ ስርዓሲ ትንፋስ ንስኩዕሉ ለና ማለት እዩ ስለዚ ንሕና ኣደር ጌርና ኣማውታ ናይ ወያነ ጥራይ ክንዕዘብ ይዘልና ኣብትናቱ ዕዮ ገዛ ክንኣቱ ኣይግባእናኒ ኣብ ውሽጢ ኢትዮጵያውያን ከዓ ኢትዮጵያውያን ሓድነቶም ናይ ምዕቃብ መስራሕ ኣባይታ እንታይ ይገብርለው ንዖም ደዋፆም ስራሕ እኳ ተኾነ نويانا ግን ዝሓድነት ትበሃል ኢትዮጵያውያን ሕማም ርእሲ ኣንዑ ስለዚ ሓድነት ኢትዮጵያውያን ከይሰምርን ኢትዮጵያውያን ነንሕድሕዶም ከይናበቡን ለይትን መዓልትን ይሰርሕ ስርዓት ወያነ ስለምንታይ ተዓድሙ ንኸናውሕ ተዕየገዙኻ ተሕርት ኣጀንዳ ንብላ ሕልሚ ዓባይ ትግራይ ኩን ክገብር እንድሕር ኮይኑ ናይ ኢትዮጵያ ጉዳይ ከም ዝብለኩም ደለኹ ክገብሮ ክእል ኣሎ እዚ እንደተደገይርዎ ወያነ ክሳዓን ስለዚ ኣይገበሮን ሓድነት ኢትዮጵያ ክበታትን ይከኣለን ገለ ብጭቕታ ንርኢ ንኸውን እዚ ግን ብዕዮ ገዛ ናይ ወያነ ተገበረ እዩ በቲ ሰፊሕ ህዝቢ ኢትዮጵያ ተገበረ ይኮነን ምክንያቱ ፕራዮሪቲ ናይ ኢትዮጵያን ሕቶ እዚ ስርዓት እዚ ካብ ስልጣን ክእለለዎ ዳሲት ወያነ ዝበሃል በርባዕተ ነጥቢ ክእለ ኣለዎ ድሕሪ ሕድሕድ ኩናት ዲ ክመፅእ ሰላማዊ መድረክ ዲ ክፍጠር ናይ መሰጋገር መንግስቲ ዲዮም ክገብሩ ሽግሮም ብሓባር ኣብ ጠረጴዛ ዲዮም ክፈትሑ ንዖም ዝምልከት ጉዳይ ግን ኣብዚ እዋን እዚ ህዝቢ ኢትዮጵያ ዓጊብሉ ዘሎ ተዛዓበየ ንቕሓትን ዕጥቅን ወያነ ካብ ስልጣን ብዘይ ገለ ቅድመ ኩነት ክእለለዎ እዩ ኣርባዕተ ነጥቢ ምክንያቱ ጠንቂ ናይ ዝኩሉ ሽግር ወያነ ፀገም ናይ ዝኩሉ ሽግራት እዚ ወያነ ኢትዮጵያ ኣብ ከምዛ ዓይነት ቁልቁል ምትፍልና ነናይ ባዕላ ስቴት ናይ ባዕላ ሃገር ናይ ባዕላ ባንዴራ ነናይ ባዕሉ ስምዒታት ክሕድር ዝገበረ ኤክሰርሳይዝ ዘግበሮ እዚ ስርዓት እዚ እዚ ስርዓት እዚ ክእለለዎ ዝብል እምነትን ንቕሓትን ዕግበትን ኣለዎ ህዝቢ እዚ ነቕ ዘይብል እምነት ናይ ህዝቢ ኢትዮጵያ ገለገለ ብጭቕ ድብሉ ሰባት ክህልው ክእሉ ኾኑ እዚኦም ግን ውልቀ ሰባት እዮም ስለዚ እንታይ ኢና ክንዛረብ
نت ماجوريتي مركز غيرنا إنا نزارب مالته ስለዚህ ንቕሓት ብቕዓት ናይ ህዝቢ ኢትዮጵያ ኣበይ በፂሕ ኣሎ ኣው ክንርኢ ክንክእል ኣለና እሱን ተዳሪእና ትግቡእ ስእሊ ናይ ወያነ በፂሕዎ ዘሎ ፀገም ካለ ኣብ ምክልኻል ኢላ ዓንቶበይ ከም ነጥብል ዒለ ነይሩ እንታይ ምክልኻል ሰራዊት ኣለኒ ይብል ስርዓት ወያነ እዚ ሰራዊት እዚ ናይ ኢትዮጵያ ሰራዊት ካብቲ ዝቐትሎም ዝረግፆም ድጭቁሎም ዘሎ ን27 ዓመት ካብኡ ብራኽ ድወፁ ሰራዊት እዮም ማጆሪቲ 85 ካብ ሚቲ ሰራዊት ናይ ኢትዮጵያ ካብ ክልላት ድመፀይ ካብ ተፈላለዩ ብሄር ብሄረሰባት ናይ ኢትዮጵያ ድመፀይ እዚ ህዝብኻ እቲ ዝብደል ዝጓነን ንብረቱን ህይወቱን ትንፋሱን ድዝመትን ዝቕተልን ዘሎ ህዝቢ ስለዚህ ኣብ ውሽጢ ሰራዊት ኢትዮጵያ ዘሎ ኣሰላልፋ ውሽጢ ሰራዊት ኢትዮጵያ ዘሎ ኣሰላልፋ ከምቲ ቀደም ናይ ኣዛዝን ተኣዛዝን ዘይኮነስ ናይ ፈታውን ፀላእን ፍልሊ ኣብ መንጎኦም ተፈጢሩ ካለ ኩሉ ግዜ ድምክሕሉ ኢትዮጵያውያን ትፈልጥዎም ይኹም የኢትዮጵያ ኣየር ሃይል ኩሉ ዕድሜና ምልኦም ኣድኪሞምና ጽቡቕ ሓያል ኣየር ኢትዮጵያ ነይርዎም ኩሉ ሰብ ድፈልጦ ሎማ ኣብ እንታይ ኩነታት ኣሎ እዚኣ ንእሽተይ ትመስል ግን ዓባይ ስእሊ እያ ክትርድዋ ከዓ ተስፋ ገብር ሎሚ ሓይሊ ኣየር ኢትዮጵያ ኣብ መቐለ ይኸይዱ ወያነተን ب14 جميل حساب درجز ود كاب سوفيت حبرت እንዳለመን እንዳተለቀح እንዳተመርቀح دمص النبره عربቶት አንቶኖቭን ሄሊኮፕተርን ሚግ 21 ዝዓይነተን ከይተረፈም ወያነ ኣብ በጣሐት ጽዒኖም መቐለ ወሲዶም ካብቲ ዝገርመኩም ግን ፓይለት የብለንን ዝሓፍር ስርዓት ኮይ ስርዓት እዚ ፓይለት የብለንን ኣብ ታሪኽና ኢትዮጵያ ወያነ በስልጣን ዝመጡ ነዞም ኩሎም ኮርኔላት ካፕቴናት ብሞሎም ግራውንድ ቴክኒሽያን ዝነበሩን አብረርትን ብሙሉኦም አባሪሮም በተጋሩ ክትሓዝ አለው ኢሎም ካብ ዓድዋን ካብ ሲቪል ሰርቪስ ኮሌጅ ካብ መቐለ ካብ ዓድግራት ደምጽዎም በረርቱ ክኾኑ ተባሂሎም ሻምናይ ታሽዓይ 10 ክፍል ድበጽሑ ኣብ ታሪኽ ኢትዮጵያ ኣብ ልምምድ ግዜ ዝወደቃ ነፈርቲ ካብ ግዜ ሃይለ ስላሴ እንደርግን بتعاطافي 38 ነፈርቲኦም ተጋሩ አካባቢ ደብረ ዘይት አውዲቆም ነዲደል ማለት ዩ ኣብቲ ናይ ልምምድ ግዜ እዚ ኢትዮጵያውያን ብዝሕቆ ነገሪ ማለት ዩ ኣብ ታሪኽና ኢትዮጵያ 38 ነፈርቲ ሓይሊ ኣየር ኢትዮጵያ ካብ ዝድኮን ጀሚሩ ካብ ዝፍጠር ክንዱ ነዲደል ኣይፈልጣን እዩ ስለዚህ ተቆም ኮ ዝነበሩ ባዕሎም ቶም ኣብ ትውሽጢ ሓይሊ ኣየር ኢትዮጵያ ዝነበሩ ካፕቴናት ኣዘስቲ ሰበስልጣን ኣይምን ዋላ በስኳድሮን ደረጃ ነፈርት መሪሖም ውግእ ስጋዕ ሶማሊያን ዝና ኤርትራ ጉዳይ ዝገብሩ ዘካይዱ ነበሩ ግዜ ደርግን ሕጅን የለውን ተሰናቢቶን ደሰር ተኣሲሩ ዝሃድም ሃዲሙ ወፂ ስለዚህ ዋላ ሓይሊ ኣየር ኢትዮጵያ ኣሎም ተተባሂሉ በኢትዮጵያ ሕጂ በቃ ዘሎ ሓይሊ ኣየር ኣይኮነን መንደፈራ ህረም ኢልካዮ ዓድግራት ሃሪሙ ዝምለስ ፓይለት ይዘለዎ ማመቀለ በጣም መስሓቃት እዮም ስለዚህ ወያኔ ኣብ ከምዚ ደረጃ ወዲቆም ዘለው ስርዓት ስለዝኾኑ ናይ ምግባር ዓቕሞም ነቲ ዝበልካኒ ብከምዚ የድልኩ ዓነት ይመለክዕ ማለት እዩ ቴርሞሜትር ናይ ወያኔ በፂሕዎ ዘሎ ዓቕሚ ንሱ ፈትዮም ከይመስለካ ወያኔ ክድክሩና ንዓና ይጸልኡን እዮም ቁርሳችን ምሳችን እራታችን ኒያላ ሆቴል እናደርጋለን ኢሎም እኮ ተበጊሶም እዮም ሓንቲ ለይቲ ቋሕ ቢሎም ከሓድሪ ይደልኒዮም ወይ ሰማ ቢሎም ከሓድሪ ይደልኒዮም መንግስቲ ኤርትራን ህዝቢ ኤርትራን ንምድምሳስ ግን ስለደይ ከአሉ ጥራይ ስቲል ክሳብ ሕጂ ኣብዛ ሰዓዚያ ቀዳማይ መማረጽ ኢሎም ዘምጽዋ ዋላ ዘናይ መቐለ ጉባኤ ሓይልታት ኤርትራ ክንደፍሮ ንኽእል ዶ ኩናት ምስ ኤርትራን ተወላዕና የዋጸና ደይሎም እዮም ኣብቲ ዘተንጽዮ ንዓሰርተ ገለ መዓልቲ ዝኸደ ዘተ በዚ ጉዳይ እዚ ነይሩ ብዙሕ ጸብጻባት ካብ ውሽጢ ኤርትራ ዶ ካብ ዶባዶ ናይ ኤርትራ ሰራዊት ዓቕምን ሎጂስቲክን ተተኮስትን ዋትኤቨር እዚ ጸብጻባት ብሙሉ ኣለና ድብሎ ቀሪቦም እዮም ግን ክደፍሮ ከምዘይ ክእሉ እዮም ተኣማሚኖም ስለምንታይ ተልና ጉዳይ ባድመ ምዃኑ ተሪፉ ዞባው መልክዕ ሒዙ ምስ ኤርትራ ሽርክና ዝገበረ ሃገራት ከይተረፋ ኢንክሉድድ ኣው ሼር ስለዝገብ ጸገምቲ ኤርትራ ሓይላ ኣወፂ ኣብቲ ከባቢ ማለት እዩ ናይ ምግባር ዓቕሚ ሓይሉ ወያነ ንኤርትራ ሕጂ ከምዚ
سئلكات تطمتو غوبو خوينو تطمتو تدكوينو لغبرو ነገር يبلهم ምናልባቶም ገለ ኤርትራውያን በዚህ ሽንኩፍ አተሐሳስባዚ ወያኔ እንተ አቲሽ ክሕንግረና ኢልኩም ተሐስቡ ወያኔ ክሕንግረኩም አይከልኒ ኦሬዲ ዓቢቁ ክሕንግር ዝኽእል እንግዳ አይብሉን ሕጂ እቶም በወያኔ ተሓንጊርኩም አስመራ ተአቱ ደሊ ሰባት ወያኔ ዓቢቁ ስለዝኾነ መሐንገር እንግዳ አይብሉን ተስፋ ቁረጹ አብ ህዝብኩም ተመለሱ አብ ልብኩም ተመለሱ እዚ ወያኔ ሆም ይደለኹም ለካይደሊ thank you ናባኹም thank you ወጣባ ቅድሚ ሰንሰለት ማህበይ ሓንቲ ካብ ፌስቡክ ኣለዋሞ ምስን ነት ትሕዛለኻ ዲኻ ወጣባ ሆይ ኦኬ ድጋረን ፒሮ ከም ትበር ኦኬ ጎል ኦኬ ኢብራሂም ሱሌማን ንሱዳን ማዕቀብ ምልዓሉ ወያኔ ድማ ምስ ሱዳን ዝምድና ምድልዳላ ንድሕነት ወያኔ ዲዩቲ ናይ ሱዳን ማዕቀብ ምልዓል ከመይ ካ ትግምቶ ትብል ሓንቲ مساعدة تحيزا إذا أب السودان دلو إلسا استيفانوس إذا أب السودان دلو سب شيخ بن سبعي بخميخات تقالتو أتبلمو مساعة ناي سنسلة عدل كبو حنت حطناتو سلسة قنال كان معلش سنسلة ناي السودان معكب سلمتايدي ناي السودان معكب نوياني نمدحان دي مستوياني مسودان تدللو لازم دنا لا معلق الله اوكي او والله اغاطامي اذا كملسا صنح وطبا دالغا ملي سواي نيرو تحطي كبل خيل مخنياتو مجمري عنتوي مجلس خب كله تزاريبو زنبر زربان ديو ويانا حنت تريفات تزلا مچرشتا كوجاز لو عواج تلت حنت تريفات تزلا هاغراوي حيلي كفتر انت كلن عتقان زي عتقان زلوا ودبات اخخيبو هاغراوي حيلي خطر كوجا لو يلمو اذا ندحنت ويانا ديكونن زاواج من كيقبلوا ولا بحيلتات تقاومتنا ايثيوبيان بإرتران بخلق ابقرنا افريقيا زلو من حزبتات مالتي منغستات كم بعل صومال بخمي يريو نزي قبول لي خويانا كم سرعات نخنبر بتم تقاومتنا ايثيوبيا يقبلوا ولا نزع واجزي مخنياتوس كم زخ اوج كله كم تلو زلخاس ويانا سي كم سرعات كصنيحي مالتي زوجه زلو اب سرعات تساتافق خون دي ولا يكونن قال اي كات ناي بادمه دحنا ناي بادمه ነገር ይጽባحلنا ይቃሙ ኩነታት ናይ ኤርትራ ታይ خون ምክንያቱ እቲ ኩነታት ከባድመ ሓሊፍ ወላ ናብ ካል ዘባው ይخد አንበረይ ቀንድ ሕቶ ጉዳይ መሬትን ጉዳይ አዋጅ ኩይናት ማለት እዩ ዋላ ምስት ዝመጽ ስርዓት ኣብ ኢትዮጵያ እዚ ጉዳይ እዚ ከይተላዕለ ጉዳይ ባድመ ኣብ ንቡር ከይተመልሰ ናይ ኤርትራ ጉዳይ ተዓጺ ማለት ኣይኮነን ስለዚህ ነዚ ከመይ ይትሪኦ ይገነለ በታናይ መጀር ዛናይ መጨረሻ ድረካ ግን ጌጋ ኮንሰፕት ላ ናና ጸገምና ምስ ኢትዮጵያ አይኮነን ኮሙዲ ምስ ኢትዮጵያ ጸገም የብልና ኢትዮጵያ ኻባና ናይ መሬት ክሌም አይገበረትም ስቲል ክሳብ ዛደረ ይግዚያ ኢትዮጵያ ክንብል ኮልና ማለት ተዓባ ኢትዮጵያ እንብላ ኩልና ንፈልጣ ኢትዮጵያ ካብ ኤርትራ ክሌም ዝገበረቶ ነገር የለም እዚ ጁንታ ኤሊቲ ማሌሊቲ ባድመ ይዝብል ደሎ ባድመ ናይ ኢትዮጵያው ናይ በለን ናይ ትግራይ እኮ ይድብል ስለዚህ እዚ ሕጂ ክትዛረቦ ጸናሕካ ምስ ክልተ መንግስታት كون دلو نغري خامسيخا اوف كورس ግን ርዳሚ ትባሃለኻ ግን ካብኡ ወጪኻ ተሓስብ ክትከላለካ ኩኖሲ ትጸገም ማለት አመንጎ ያነን አመንጎ ኤርትራን ተፈጠረ ጸገም እንበር አመንጎ ኤርትራን ኢትዮጵያን ተፈጠረ ጸገም የለም ስለዚህ አነ ሁሉ ጊዜ ንኢትዮጵያ ካብዚ መስርሕ ዚየ ዘውፃ ምክንያቱ ኣብ ጥዕና ዘሎ ስርዓት ኣብ ተሃገር መጽዩስ ኢትዮጵያ ካብ ኤርትራ ክሌም ድገበረቶ ወይ ድፈጠረቶ ጸገም የለም ማለት እዩ ሶ እዚ ክሊክ እዚ ጁንታ ዝፈጠሮ ጸገም ንምንታይ ፈጢሮኻ ብርዱ እኮ ንፈልጠይና ሓቂ ብርዱ ንፈልጠይና ሕጂ ንቐባሪ ምርዳእ እዩ ኣነ ኢላ ተፍተፍ ክብል ኣይኮንኩን ስርዓት ወያነ ንምንታይ ናይ ባድመ ጉዳይ አልዒልዎ ብርዱ እዩ ክልተ ነገር እዩ አንተ ክልተ ዑፊኻ ተወቀ ሓደ ስርዓት ወያነ ሕልም ዓባይ ትግራይ ከረጋግጽ
كالايكا معرابو عالم حلم إرتراويان كمكني تي إرتراوي ناشناليزم نبلو إرتراونت نمتفاي تغبابي سلامنتاي إرتراونت حيزوز أمزز على بقرن أفريقيا نظام معرابوان دي وحاط لهم بقبوغا نناتاتهم انترست دي سرح سلازغونا لذي إرترا 1991 مسوطت ناي طبق حما ابنت يا خويناتهم نمعرابوان كمزا عينت اندحر قبيلو صقم كفتر يزون كلن ناي افريقيا هاجرا سيلن بزرف هادلو بزمت هادلو زقتلا ابشش دشورحي مرحتن بامريكا زلو وايت هاوس زقيه إرتران تلا از عينت اكسرسايز كبيراتو زغبابزي نمثلون خبرتاتهم دحر دويلو نايزم اخلابات ناي معراباويان هندفدف نريو زلنا كو حدا معلت معقه تخبروا يقوم يلو كوي كتصلني اذا تحساس بازي جها يكونت جميرات كو اب عالمنا كبعل تشي غفيرا جميلكا فيدل كاسترو كالوت نمحبرنتاوي نصعنتنا حزب عالم زقالوت زنبرو ثوراتات كو دوقيسات ريفا امريكا نبلا ويزم معراباويان نبلو محاجتاتنا عالم اذا حدش نغير يكونن لعلنا يا معراباويان ويزي كابيتال او سرعات العالم زغبرو هرقفقف دون نمبال يمتقاليسهم نمثل ننصعنتهم دلايم كومونيستاويان يوم محبرنتاويان يوم ወይ ከምዚልና ዝኾነ ሽም ክንቦም ንኽእልና ግን ኤግዛክትሊ ናቶም ሽም ንነጻነት ንመሰል ንኽብርታት ህዝቦም ስለተቃለሱ ጥራይ ዳእታውነት ስለዝተቃወሙ ጥራይ እዚ ከይስዕረር ኣሜሪካ ሽምጦም ዓጢቆም ድጋተ ማለት ዝዋግኡና ኣለው ንዋግኦም ኣለና እምበር ስርዓት ወያነ እዚ ናይ ባድመ ኢሹ ይኮነን ማለት እዩ ስለዚህ ናይ ባድመ ኢሹ ናይ ኢትዮጵያ ኢሹ ይኮነን ናይ ባድመ ኢሹ ናይ መቐለ ናይ አፄ ዮሐንስ ቤተ መንግስቲ ኢሹ السون مرقات زمص مزازي كارتا يتسحيبو امبر بادم مخنيات يكونتن من البات بادم عጫ خوينو امبر ميبي بسنعفون كمصخا خلو ወይ بخالون كمصخا خلو ግን تسحبو ነገር مش مخنياتات كانيرو ወይ كورنيل سمون دبهالدو كورنيل ገብረድንግል ድብሎ አማሓዳሪ አባድመ ነበሩ ሓረስቶሲ ነቲ ናይ ትግራይ ግብሪ ከፍሉ ስለዝነበሩስ ናይ ትግራይ ያልካ መርጣዖ كم مسامسي غيركا خنز عين الدماو كينات كتمصا ايتخلني خاغن كينو بادمه كالا اجندا لو حوات ايتغاغيو معناته ስለዚህ ዘመጽ ስርዓትና ኢትዮጵያ አናይ ባድመ ጉዳይ ክሌም ይብሉን حتى ይብሉን ولا حتى ይብሉን ብሉጽን ኢትዮጵያ ካርታ አኮፍሉት ይተሐንጸጽ አይተሐንጸጽ በዘይገብድስ አሞንጎ ኤርትራን ኢትዮጵያ እንደሎ ሕጋዊ ሽኻል ወይካ ጥራራ አይገበረሉም በዶብ ኢትዮጵያን ኤርትራን እቲ ዝበለጸ ዘመናው ዶብ ድሕሪ ካል አይውጋ ዓለም እዘን ኣብ ትሕቲ ኮሎኒ ዝነበረ ሃገራት ንኣፍሪቃ ነጻ ኾጻ ከብላስ ዝነጸረ ዶብ ዘለዎን ኤርትራን ኢትዮጵያን ጥራይ ወላ ሓደ የለን ካል ኢትዮጵያን ኤርትራን ምክንያቱ ካልኦት ኩለን ናይ ኣፍሪቃ ሃገራት ናይ ዶብ ምስሓብ ኣለዎን ግን ነዚ ናይ ዶብ ምስሓብ እዚ ምእታን ሽግር ከይፈጥር ኣብቲ ዋንቲ እዚ ናይ በርሊን ውዕል ክግበር ከሎ በቲ ሒዘንኦ ዘለዋ ነጻ ይውጻ ተባሂሉ ተደምዲቡ ምክንያቱ ክጥርሩ ክሕጽጹ ካለ ዓይነት ጸገም ክፈጥር ስለዝኽእል ኣብ መንጎ ኩለን ሃገራት ማለት እዩ ስለዚህ ትዝነጸረ ዶብ ግን ምናልባት ሚኒሊክ ኣብ ኣተረጓጉማ ዝተቃወመዎ ነይሩ እዚ በመሓርኛ ናብ ጣልያን ካብ ጣልያን በመሓርኛ እዚ ናይ ኸይዶም ናይ ኤርትራ ጉዳይ ከልዕልዎ ከለዉ ማለት እዩ ኣብቲ ትርጉም ኣፄ ሚኒሊክ ነጺጎሞ ስለዝኾኑ ገብረ ኣስራት ዋላ መጽሓፉ صحيفو زلوت مصحف አለው ምሳይ ሶሪ ገብሩ አስራት ዋላ ኳይብል ዋላ ኳ አትናይ ደቡዕን ትናይ አሚን አመንጎ በዝናይ ዶብ ጉዳይ ወይ አመንጎ ምኒልክን ጥልያንን ተገብረው ዋላ ኮሆም እንተኾነ ይብል ምኒልክ ኣብቲ ዋንቲ እዚ ዶብ ውዕል እዚ ዝተፈራረምናሉ ትርጉሙ ተቀይር ኢሎም ተቃዊሞም ስለዚ ቅቡልን ሕጋውን ኣይኮነን ይብል ኣብዚ ዋን ማለት እዩ እዚ ዝሕቶ ዘልዕሎ ዘሎ ክሌም ዝገብር ዘሎ ስርዓት ወያነ ጥሪ ኣሕዋት ካልኦ ወላ ሓደ የለን ካብ ኢትዮጵያ ሶ ብሆሞ ክትሪኦ ይብል ካን ካለ ድምጽ ጋ حجس دو يلو يدو يطابيلو معناته دحرجنه تغحف يقول كل غزي
ኣብ ሓደ ጽቡቕ ዝኾነ ሕብረተሰብ ሰላማዊ ሕብረተሰብ ከምዚ ዓይነት ካብ ፍንጮም ንላዕሊ ክሓስቡ ዘይክእሉ ናይ መንነት ቅልውላው ዘለዎም ፀገባት ኢሚዲየትሊ ንየበልዎም ዋላ ከም ወገን ከማን ኣይተራይዎም ስለዚ ኣነ እቲ ፀገም ኣብ ቀርኒ ኣፍሪቃ ዘሎ ፀገም ብጉዳይ ኢትዮጵያ እንተዳሪእና ኢትዮጵያ ሒዛቶ ዝመፀት መዘዝ ብዙሕ እዚ ናይ ባድመ ጉዳይ ምናልባት ከምዚ ናተይ ንእሽተይ ማይም ዘለዎ ሰብ ኣእምሮ ማለት እየ ኣብቲ ናይ ባድመ ዝተሓፀረ ጉዳይ ጌርና ስለንሪኦ ኣው ኢና ንጋገብ ትንተና ማለት እየ ትርዱን እንድሕር ኣለኹም ኣብዚ ብዙሓት ኣናላይዝ ክትገብሩ ትኽእሉ ሰባት ኣለኹም ተመላሊስኩም ነቲ ጉዳይ ኣብቲ ናይ ባድመ ጉዳይ ይትራእይዎ ባድመ ሪዝን ምክንያቱ ሓደ ነገር ክገብር እንድሕር ኮንካስ ምክንያት ከተቐምጥ ክትክእል ኣለካ ማለት እዩ ባድመ ሓንቲ ምስኪነይቲ ዛ ባድመ ክንዲ ኒውዮርክ ክንዲ ለንደን ጌሮም ኣብዛ ዓለም ሎሚ ኣብዛ ዓለም غير وطبع تقريبا مش كل الناس لازم يعني غير اوكي ስለዚ እዛ ባድመ ሲ ሓደ ጊዜ ተደንግፀካ ምስኪነቲ ማለሲ ኣብዘይ ታሹማ ነእትዋ ኮይና ናይ ባድመ ጉዳይ ኣይኮነን እቶም ምዕራባውያን ነቶም ለኣኽቶም ከደምቲ ኣብ ደረጃ ዝብፅሕና ደሎ ተኸባብ ማለት እዩ just reason ያ ባድመ ስለተመረፀት ይቆም ተገይሩ ምክንያት ካኔርዎም ባድመ ዝመረፅሉ ምክንያት ኣብቲ ሂስትሪ ናይ ባድመ ብዙሕ ፀገማት ስለዝነበሮ ተቀደም ዋላ ግዜ ሰውራ ማለት እዩ ስለዚ ኣጣማምታና ብቆንዕ ክንሪኦ ክንክእል ኣለና ጥራይ ኣብ ባድመ ሰራዊቱ ተድስሕብ ኣይስሕቡን እዮም ወያነ ፈቲና ፀላኢና ሰራዊቶም ኣይስሕቡን እዮም ወያነ ዘይስሕቡሉ ምክንያት ኣለዎም መሳርሒ ጥራይን ዝደልዩ ምክንያት ማለት እዩ ጅሆ ክትሕዝ ኣለካ ሕጂ at the same time መንግስቲ ኤርትራ ዝዳኸመሉ ሰዓት ወያነ ነዚ ጆ ሒዞሞ ዘለው ብዘይ ገለ ኩናት ብዘይ ገለ ካልእ ወታደራዊ ምግዳል ንመንግስቲ ኤርትራ ኣገዲድ ካብ ጠረጴዛ ተምጦ ወይ ካብ ትሒዝዎ ዘሎ መትከልካ ከም ዝላሳለ ዝገብሮ እዩ እዚ ነዊሕ ግዜ ክሰርሕሉ ዝፀንሑ እዩ ሰሪሕሎም ዲ ኣይሰርሕሉን ኣብ ዝርዝር ክንሪኦ ኢና ብዙሕ ግዜ ስለዘለና ዋላ ካልእ ግዜ ማለት እዩ ኣይሰርሓሎምን definitely ኣይሰርሓሎምን ግን ባድመ ኣይገድፍዋን እዮም ሕጁ ባድመ ኣይገድፍዋን እዮም ዋላ ዝፀበብ ኢትዮጵያ ባድመ ኣይገድፍዋን እዮም ታይቲ ምክንያት ተልና ዓቕሚ ስለዝሃለዎም ንባድመ ያ ዘለዎ ፖለቲካዊ መርገፅ ከምቲ ሳቶም ዝደልይዎ ንክኸውን ምናልባት ስርዓት ወያነ ዓቢ ቅድሚ ዓቢ ቁሩብ ናይ ተስፋ ጭላንጭል ስለዝነበሮ ምስኡ ብዙሕ ነገር ሰርሑ ነይሮም ምዃኑ እቶም ምዕራባውያን ግን ኣብዚ እዋን ዚቲ ፖለቲካዊ ናህሪ በፂሕዎ ዘሎ ዋዒ ኣብ ኢትዮጵያ ንወያነ ከምብሮ ይክእልን እዩ በቃ ተዓሌታዊ ግጭት ኣብ ዘይተርፈሉ ደረጃ እንድሕር ዝበፅሕ ኮይኑሲ ወያነ ሬዚስት ክገብር ኣይክእልን እዩ ሕጂ ንሕና ስለንፀሎ ይኮና ንወያነ እኮ ኦር ምስ ወያነ ዘለና በዚ ናይ ደብ ጉዳይ ወይ ጠሊሞምና ንብሎ ፐርሰናል ኣብ መንጎ ወያነን ኤርትራውያንን ዘሎ ፀገም ነዚ ብጣዕሚ ኤግዛጀሬት ክንገብር ደሊና ኮይንና ንዛረብ ምስቲ ዓለማዊ ፖለቲካዊ ኩነታት ኣተሓሒዝና ምስቲ ኣህጉራዊ ጉዳያት ርኢና ምስቲ ናይ ዞባዊ ጉዳያት ርኢና ኢና ንዛረብ እምበር ኣብ መንጎናን ኣብ መንጎ ወያነን ዘሎ ኩነታት ካብቲ ናይ ኢትዮጵያ ኩነታት ኣውፂና ኢና ክንሪኦ ክንክእል ኣለና እሱ እንድሕር ደይርኢና ኮይና ኩሉ ነገር ክትሓወሰና እዩ ማለት እዩ ናይ ኤርትራን ናይ ኢትዮጵያን ዝበሃል ፀገም የለን ናይ ኤርትራን ናይ ወያነን ፀገም ስለዚ ኤርትራስ ነቲ ወያነ ዝበሃል ኤሊት بحد دلدل وي بينتو زليلاتو سنابتي سالسي أكل كيدا إرترا تسرح لنا تخوننا تنسي بإرترا زلو مالتي إرترا نزويانا زبهار كندي اللسي بدلدل حليفة عن أكل تسرح لنا جس لمتاي كوم تقبر على إرترا السور زغالي كون عوانتا وزغونة انتاناتات لو جن أبتانا يسانكشين تبلو هذا لهم كند دلايهم السراقة فلسفنا يومتو كند دلايهم يحق ترقوم يهابوه باي ذا واي نحق ترجم زوهابو قداي يكون مغنياتون نحق ترجم تهبلو حق مزتحاسي مالت التحسان هي تحقي كتفاخسو كتكابدو تقيلات موضعات مالتي دي ترجم نكتبلو ندحر كوين كان حدا تفصم ነገር ስለተፈጸየ ነው ትርጉማት ትበሉ ለአምነት ሓደ ሰብ ቀቲሉ ካትከስተኸልኻ ወቀቲሉ ትሰብ ካምን ኩሉ ምስክር አይለካኒ ኦሬዲ ተቀታለስ
قتيله إلو ندحر آمينو سلمتاي خا مسكر تطوع سلمتاي كتخالاخل تبلو سلمتاي كتي بوغن حقي ذخبر أكالكا مساهران تخرج تعزدلي تي مقتال تفصيميو قتالون آمينيو سلازي نابكال بروسس زغيدا يلين تبيت فردي immediately ما طاعتهم نيرو ግን አይግበር سلمتاي إيدي يقبر سلمتاي قتيلو ناب زبل حقاو فلسفنا يا خاطر مص مالتي سلمتاي قتيلو نايقيم صله نيرو مدي ወይ ሪዝነብል ዝኾነ ቃታት አለው ምናልባት መዋቲ ነዘቀታሊ ነው ቀትሎ ደፋፊዎ ኾን ይኽእል حريقو ኾን ይኽእል ኣብ ሕማቅ ማዓልቱ ዒሎ ብዙሕ ነገራት ኣብ ቤተሰቡ ኣብ በዓልት ቤቱ ኣብ ንብረቱ መጽይዎ ኾን ይኽእል ወይ ነፍሱ ክከላኸል ክብል ዝገበሮ ነይሩ ሕጂ ኣብቲ ናይ ሕጊ ጉዳይ መጽኢና ለኽኮይና ማይክሮፎን موتا 5G دا أنا بيكيدا دا عنتو 5G أدلات النيل كان نسيت جتبا الله thank you على نرسل السجي قدوري دا قيمة انتهي في اللي تعملت كان full connection thank you wait زغانا تصبغ انت اللغو تصبغ الله قولي تصبغ الله سمعان الله ناي بفلا أنا زقدس اللهم توما فيسبوك زلو هادراويان كما يسمعنا له صبو سمعن تلو ريم سلازلخو حدا تيلر نتلو اوكي ناي كما يسمعن لخمو هذا صبو كمزي مسايد الله لك باكا صبو سلازلخا غويت اما دكاتو يغنيلنا ويلكم بولنا نوطابا انت باي سمعنا كيكون قاعد حن مصافا اما دكا ابزع جو تعللو نحكم تنك فيها حلف نديدلي زعبا زي ناي سانكشن ጉዳይ ተዛሪብኩም ሓደ እቲ ናይ ሳንክሽን ጉዳይ ኮ ፖለቲካ ውሳኔ ናይ ፖለቲካ ውሳኔ እምበር ኤርትራ ተገበንቲ የራቶ ማለት አይኮነትም ሓቂ ሕጂ ዋላ ዝኾነ ዓይነት ስምዒት ሃልወና ዝኾነ ጽሊት ሃልወና ዝኾነ ጸቢባ ተሓሳስባ ሃልወና ተሓቂ ንፈልጦና ንሕና ከም ኤርትራውያን ማለት መንግስቲ ኤርትራ አልሸባብ ወላ ሓንቲ ዓይነት ዝምድና ከም ዘይብሉ ግን ንምንታይ ተደሊቲ ሳንክሽን ተገይሩ ርዲ ብዛዕት ትንትንዎ ነበርኩም ሎጂክ ተሓቂ እዩ እቲ ትንተናኹም ጌጋሎ ማለት አይኮንኩም ግን ካብ ጉይ ሞዓል ክሳድ መሓዝ ዝበሃል ነገር ትርጉማት ክትቦረት ሳንክሽን ኣብትናቶም ጉዳይ ተኣትሉኻ ማለት እዩ ከምታ አንተ ወይሮም ለዝበላ ሓጻርያ ዘይተወደዕ የገዛሎም ቶም ምዕራባዊ ነሳንክሽን ዘይልዓለሉ ምክንያት እምበር ካብ ኣነ ካብ ዝገርመኩም ካብ ሻዕብያ ንላዕሊ ወይ ካብ ህዝባዊ ግንባር ንላዕሊ ባዕላቶም ህዝባዊ ግንባር ምስ አልሸባብ ርክብ ከም ዘይብሉ ይፈልጥዮም ህዝባዊ ግንባር ብመትከል ጸረ ግብረ ሽበራ መትከልን መርገጽን ከም ዘሎ ብዝኾነ ነዊሕ ግዜ ከም ውድብ ከም መንግስቲ ክቃለሶ ጸንሐ ምዃኑ ፈልጦ እዮም ዝምድናኦም ኣብኡ ዘጠራጥር ነገር የብሉ ስለምንታይና ንሕና ነቲ ሳንክሽን ዚ ትርጉማት እንዳሃብና ናብ ካልእ ክንወስደን ዘኒ ፖለቲካዊ ሞቲቬሽን እዩ ዛስ ኢት ሳንክሽን ዳ መዓሲ ዝውዳእ ተልኩም ዕምሮ ወያነ ክውዳእ ኣለዎ ዕምሮ ወያነ እንድሕር ተወዲኡ እቲ ከባቢ ኢሚዲየትሊ ናብ ንቡር ክምለስ እዩ እሱ እቲ ተተሓሒዙ ዘሎ እቲ ጉዳይ ንሱ ሕጂ ከም ቱልስ ጥቅልሎ ከም ሓደ ኢንስትሩሜንት ማለት ሲ ንመንግስቲ ኤርትራ ንኸንበርክዎ ንመንግስቲ ኤርትራ ንኸንበርክዎ ኦር መንግስቲ ኤርትራ ኣብ ኢትዮጵያ ዛዕባ ናይ ሕጊ ፍልስፍና ከነምጽእ ከለና ትገበን ተፈጺሙ ኣለወ ኣብ ካልእ ትንተናታት ኢኻ ትኸይድ ምክንያቱ ዋይ ተፈጺሙ ትብል ብኸምኡ ክትሪእዎ ኣለኩም ናይ ጉዳይ ማለት እዩ ስለዚ ኤርትራ ኣብዚ ዘይወዓሎ ተገበን ንምንታይ ናይ ሕጊ ትንተናታት ደድሊ ሕጂ ዝምሰምዖ ደለናኮ አልሸባብ ወይቲ ኮሚቴ ዝበሃል ንሶማልያ ንኤርትራን ዝነበረ ጉዳይ ኤርትራ ወላ ሓንቲ ንአልሸባብ ሓገዝ ከም ዝሃበት መርቱዕ የብለይን ዝረኸብኮ ነገር የለን ሞት ሳንክሽን ከተልዕልዎ ትኽእሉ ኢኹም ዝዓይነት ሓሳብ ክቦም ከሎ ክለዓል ኮይኑ ነይርዎ ኢሚዲየትሊ ዋይ ግን ዘይለዓለሉ ምክንያት ርዲ ዘይተወድዕ ዕዮ ገዛ ስለ ዘለዎም ኣብቲ ቀርኒ ኣፍሪካ ጂ ብቐዳማይ እንታይ ኢለ ነይረ ኣነ ሓይልካ ምውፃእ ዝበሃል ፍልስፍና ኣሎ ኣብዚ ናይ ዓለምና ናይ ፖለቲካ ሓይልካ ምውፃእ ማለት ዶሚኔት ትገብር ኣለኻ ማለት እዩ ብዛዕባ ሕግን ስለ ሕግን ብዛዕባ ካልኦት ፖለቲካዊ ፍልስፍናን ብዛዕባ ካልእን ክትዛረብ እንድሕር ኮይንካ መጀመርያ ክትሕይል ክትክእል ኣለካ መን ኢኻ ንስኻ ክትፀሉ ትኽእል ዲኻ ኣብቲ ከባቢ ትፀሉ እንድሕር ዘይኮይንካ ንስኻ ኦልሬዲ
ዶርማንት ኢኻ ማለት እዩ ስለዚ ኣብ መንጎ ኣክቲቭን ዶርማንትን ዘሎ ፍልልይ ክንሪኦ ኣለና ማለት እዩ ስለዚ ሳንክሽን ንዓይ ኣነ ሓንቲ መዓልቲ ብዛዕባ ሳንክሽን ዝተሻቒለሉ ይፈልጥኒ ክገብርዎ እዮም ንሕና ኣብዚ ጉዳይ ቀርና ኣፍሪቃ ዘሎ ፀገማት ከመይ ጌርና ኢና ዕምሪ ኾነ ሕፅሮ ንኽእል ንስቶም መሻርክትና ኮይና ማለት እዩ ኣብ ቆይቂ ዲና ክንነብር ኣብ ምትፍናን ዲና ክንነብር ኦ ከንሕፅሮ ኣለና እዚ ካብቲ ኤርትራ ትጠልቦ ኩለንተናዊ ውሽጣዊ ሃገራዊ ጉዳይ ንላዕሊ እቲ ኣብ ዞባዊ ጉዳይና ዘሎ ፀገም እቲ ዝዓበየ ማለት እዩ ሶ ነዚ ሓደ ፍታሕ ክርከቦ ክእል ኣሎ እዚ ፍታሕ እንድሕር ተረኺብዎ እዚ ናይ ዓለም ማሕበረሰብ ንሪኦ ዘለና ኣብ ኤርትራ ዝኾነ እንደይኮነን ከም መሳርሒ ዝጥቀመሉ ዘሎ መናወራታት ብሕጊ ምርኩስ ጌርካ ሳንክሽን ዶ ገለ ንብሎ እዚኦም ኢምንቲኦም ምክንያቱ ዝውድኡ ጉዳይ ሕጂ ትርጉም ሲኢኖምሉስ ኣብ ጉንበት 7 ኣርበኞች ዶ ደምሒድ ዝበሃል ኤርትራ ትሕጊዝ እያ ይብል እንተዳኣኒ በሰላልፋ ኮይኑ ሲ ቅድሚ መንግስቲ ኤርትራ መንግስቲ ኢትዮጵያ ንተቃወምቲ ሓይልታት ናይ ኤርትራ ክሕግዝ ጀሚሩ ወታደራዊ ቤዝ ሂብዎም ዕጥቂ ሂብዎም ባጀት ሰሊዕሎም ካበይ መፅት ባጀት ካብ ባዕሎም እንቶም ነዚ ሳንክሽን ናይ ኤርትራ ዝገብሮ ዘለዎ ፈልጡ እዮም በዓል መን እዮም ኣብ ኢትዮጵያ ዓሪዶም ደለው ፈልጡ እዮም ምናልባት ናይ ዓቕሙ ይፈላለ ኸውን እንቶም ዱያት ስለ ዝኾኑ ሓንቲ ነገር ኣይገበሩን በሊዖም ሽቓ ጥራዮም ዝኸዱ ዘይነበረ ታሪክ ይፅሕፉ ዘይነበረ ታሪክ ኣይተርስኖም ግደፍ ዘይነበረ ታሪክ ክገብሩ ደልዩ ኣውርዶም ዶ በጃኸለካ መኒኻ ቶም ኣድሚንስ እንተደኣ ከምኡ ዝኸልፈኒ ኮይኑ ፅቡቅ ኣይኮነን ኢምፖርታንት ቦታ ስለ ዝኾነ ባድመ እንተሃቡና ንዓናስ ህዝቢ ኢትዮጵያ ከይሓቶም ህዝባዊ ዓመፅ ከይልዓል ብዙሕ ነገር ትሰሚዕ ኢኻ እሱ ይኮነን ተሓቂ ባድመ ንጹህ መሬት ናይ ኢትዮጵያ ናይ ኤርትራ ምዃኑ ፍሉጥ እዩ ኣብኡ ዘካትዕ ነገር የለን ኢቨን ቶም መራሕቲ ናይ ወያነ ፈልጡ እዮም ዋላ እዚ ማሕበረሰብ ዓለም ይፈልጥ እዩ ካልእ ብዙሕ ከይኮንና እዚ ናይ ባድመ ጉዳይ ቤት ፍርዲ ተወዲዩ ነቶም ነዚ ናይ ባድመ ጉዳይ ንኸይፍፅም እንቢን ዝበለ ኣካል ክንቀፅዕ ኢና ኢሎም ዋሕሽ ዝኾኑ ሓይልታት ናይ ዓለም ማለት እዩ ኣብቲ እዋንቲ ማድሊን ኦልብራይት ዝነበረትሉ እዋን እዞም ናይ ኣሜሪካ ልኡኻት ናይ ኣውሮጳ ሕብረት ናይ ኣፍሪካ ሓድነት ከምኡውን ካልኦት ኣብ ዓለምና ፀለውቲ ዝኾኑ በዓል ኮፊ ኣናን ዘለዎ ኣብኡ ተወደአ ጉዳይ እዩ ናይ ባድመ ጉዳይ ዋይ ነዞም ሕጂ እንታይ እዚ ኮስ ኢሉዥን ደምፅእ ነገር ኣይኮነን ሲፈሪድሎ መሬቶም ሃብዎም ካልእ ፖለቲካዊ መልእኽትታትን ሳዕቤናትን ብድሕሪት እንተዘይብሉ ማለት እዩ ስለዚ እዚኣ ኣብ ዕፁ ፋይል ተቐሚጣ ባድመ ካልኦት እዮም ዝስርሑ ዘለዉ ብክልቲ ጨናፍር ዝግበር ዘሎ ካልእ እዩ ማለት እዩ እሱ ንርአዮ እሱ መፍትሕን ተምፂት ራእዩ ናይ ባድመ ጉዳይ ዋላ እዚ ናይ ሳንክሽን ጉዳይ ዝውዳእ ሕጂ ብዙሕ ግዜ ኤርትራውያን ድምፆም ምስማዕ ፅቡቅ እዩ ሰላማዊ ሰልፊ ገይሮም ኣብ ጎኒ መንግስቶም ከምኡ ዓይነት ከም ዘይኮነ ኣብ ሰብኣዊ መሰል ናይ ደቂ ሰባት ከምኡ ዓይነት ዝኽሰስ መንግስቲ ከም ዘይኮነ ካልእ ኣብዚ ናይ ግብረ ሽበራውያን ከምኡ ዓይነት ዝምድና ከም ዘይብሉት መንግስቲ ህዝቢ ምድማፁ ትፅቡቅ ነገር እዩ ግን ብኡ ድፍታሕ እውን ኣይኮነን ህዝቢ ኤርትራ ብልክዕ ነጊርዎም እዩ ነዞም ማሕበረሰብ ዓለም ንብሎም ነቶም ነዚ ሳንክሽን ኣብ ርእሲ ኤርትራ ንክግበር ዝፈረዱ ኣካላት ብግቡእ ነጊርዎም እዩ ህዝቢ ኤርትራ ብሓደ ድምፂ ዝፈልጥዎ እንታይ ደኣ ኮይኖም እንተኢልና መልእኽቲ ስለ ዘሎ እዚ ጉዳይ እዚ ከይተወደአ ሳንክሽን ጉዳይ የላዓልኒ ስለዚ ሓደ ካብቲ ንመንግስቲ ኤርትራ ንምንብርካኽ ከም መሳርሒ ዝጥቀምሉ ሳንክሽን እዩ ባድም ወያነ ነይሩ ከም መሳርሒ ዝጥቀምሉ እዚ ተንቀሳቃሲ ሓይሊ እዚ ተንቀሳቃሲ ሓይሊ እዚ ወፈር ኣብ ዝበሉሉ ግዜ ወፊሩ ዶባት ጥሒሱ መሬት እንዳማቱ ዝህግር ተኻኣለ ኸኣኒ ድራዕ ኣቢሉ ኣብቲ ዋና ከተማ ኣትዩ መንግስቲ ዝቕይር እዩ እዚ ዝንቀሳቐስ ናቶም ብሪሞት ዝኸይድ ሓይሊ ማለት እዩ እዚ እንተደይክኢሉ ኸኣኒ ካልእ ቱልስ ከዓ ክዳልዉ ነይርዎም ኢንስትሩሜንትስ ቱልስ ማለት ከዓ ሳንክሽን ንብሎ ብዙሕ ነገራት ናይ ኤርትራ ሃብቲ ገንዘብ ብምሉእ እቲ ምድስካ ኤርትራ ካብ ወፃኢ ተእትዎ ነገር ደው ምባል ኤርትራ ወታደራዊ ብረት ዋላ ትወረር ኣይትወረርሲ ኤርትራ ብረት ንኸይትዕድግ ሳንክሽን ገይሮምላ እንታይ እቲ ፀገም ኣይወረረትን ኢሎማ ፅቡቅ ንኣልሸባብ ሓገዘትን ኢሎማ ፅቡቅ ብኸማ ኣይትኽሰስና ኢሎማ ፅቡቅ ዋስለምንታይ ናይ ብረት ማዕቀብ ገብሩላ እንታይ ይፀገም